ሳብን ወደስ ውፅዕ ቀመማይ ለኮት ማይ ቀጠለማይ ሰዓት ሰዓብ ውፅዕ ቀመማይ ለኮት ምኽት ማይ ቀጠለማይ ናታሎ ንመሰል ካልሲ ኣንታ ትህብ ክብረት ንሓሊት ከምሃብ ኣይ ቁፅር ስዕረ تحكي كم صحي لقوه عالي بينك تبرك زي زلنا غسو زي زلنا غسو لك باتنا تسهدو وانت كينكسو وانا غينكسو لغي لغي للموس عب سعبني قال كان خيط عتقيك حسابي تحبني تحبني سعب سعبني تلاي سعب ሰላም ከመይ ጆሲኹም ሰማዕትና ንሎሚ ቁሩብ ደንጉልና ኣትና ኣለና ሶሪ ኣብዚ ናይ ሎም መዓልቲ ዛዕባና ግን ብዛዕባ ኣብ ኣለማጣ ዝተረኣየ ግጭት ኣብ መንጎ ዕጡቃት ትግራይን ኣምሓራን ብልክዕ እቲ ዝተካየደ ኣብ መንጎ ምን ሓይልታት ነይሩ ጆሲ ብዛዕባ ዝገለ ምዕባለታት ታህሊካ ስፍዕ ዝበለ መብረክ ትበና ኢኸ ምስቲ ምስ ኤርትራ ጎቢጣ ሒዛቶ ዘላ ከባቢታትና ዝብልዎ ተመሳሳሊ ስጉም ትወስድ ይኽእሉ ዶ ምስ ኣብ ሕምር ኮይኖም ኣብ ዝብል ዛዕባ ስለዚ ተቐዳማይን ዝሰፍሐ መደብናን እዚ እኳ ሕዝኒ ቀሪብና ትኮና
ኣብዚ ውሽጢ ሰሙን ቅድሚ ሰለስተ መዓልቲ ይመስለኒ ኣብ ኣውስትራልያ ሓደ ናይ ኦርቶዶክስ ሰባኺ ኣቦ ማርማሪ ማለት እዩ ናይ ካራ ምጥቃዓት ተኻይዱ ነይሩ። ብዙሓት ሰዓብቲ ዝእምነት ካልኦት ናይ ዝእምነት ሰዓብቲ ዘይኮኑ እውን ተደናገፅትን ከምኡ ውን ሕማቅ ዝተሰምዖም ሓዘኖም ይገልፁ ኣለዉ፣ ርእቶታቶም እውን የውሕዙ ኣለዉ። ብፍላይ ግን ኤርትራውያን ማለት እዩ ብሓፈሻ ተቃውምትን ደገፍትን ማለት እዩ ማዕረ ዝኮነ ናይ ሓዘን ስምዒታት ወይ ከዓ ርእቶታት የውሕዙ ኣለዉ። ስለዚ እዚኣ ከም ቀዳመይቲ ክነቅርባ ኢና። ምክንያቱ ኣገዳሲት እያ ጆሲ ንምንታይ ኣብ ዝብል ከዓ ናብ ሃገርና ምልስ ኢልና ተሪእና ብዙሓት ኣቦታትና ኣብ ቤት ማእሰርቲ እናተሳቀዩ እናተጋፍዑ ክሳብ ናይ ቅትለት ደረጃ ዝብፅሕ ዓይነት ግፍዕታት እናበፅሑም ከሎ ከምዚ ዓይነት ሓዘን ወይ ከዓ ከምዚ ዓይነት ምድንጋፅ ወይ ምክልኻል ኣይተረኣዩን እሞ እንታይ እቲ ምስጢር ኣባና ክበፅሕ ከሎ ሰብ ኣፋት ሕተም ኣብ ካልኦት ዜጋታት ወይ ከዓ ኣብ ካልኦት እምነታት ከጋጥም ከሎ ግን ልዕሊቶም ዋናታት እውን ክበሃል ብዝከኣል መልክዕ ማለት እዩ ኩስቆርቆሩ ወይ ከዓ ክዳናገፁ ትርኢ ኣብዚ ትራይ ዘይኮን ኣብ ዝተፈላለዩ ኣጋጣሚታት ስለዝተራእዩ ካብነት ውፅኢልና እውን ኣብ ጉዳይ ፖለቲካ ተሪእና ኣብ ማእከላይ ወይ ከዓ ሚድል ኢስት ዘጋጥም ዘለዉ ርኢኒኢና ከምኡ ውን ካቡናዊ ኣብ ሱዳን ኣብ ትግራይ። ስለዚ ኩሉ ምዝርዛር ስለዘይከኣል እዚኣ ግን ከም ሓንቲ ኣገዳሲትን ብዛዕባ ናትና ትገልፅን ስለዝኮነት ሕፅር ብዝበለ ስከ ብዛዕባ እዚኣ ገለክትለና ሞ ብድሕሪና ክሰፍሕ ምደና ክንሰግር ይቀኒል። ቴንክ ዩ ኣንዳ ተዓርከ ባይ ዘ ወይ ዝበልከዮ ክልተ ይቲ ሽግራት ማለሲ ኤርትራውያን ከም ኤርትራውያን ዋላ ምናልባት ብሸና ትግራይ ድሎ ድሓር ክንመፁ ኢና፣ ግን ብሸነ ከኤርትራ ዘሎ ከም ዜጋታት ተዳሪኸዮም ስርዓት ታይ ገይሩ ፀገማት ካ ውሽጣዊ ፀገማት ካኩሉ ኤክስተርናል ጉበሮ እዩ ዓንዳት እንድሕር ሽግር ኣጋጢም ካሲ ወላ ከም ሕብረተሰብ ንሪኦ ሽግር ተጋጢምና ኣነስ ዕድለ ይሕማቅ ኮይኑ ዕጫይ ድዩ ከምዚ ኮይኑ ኣምላኽ ድዩ ከምዝፈጢርኒ ሓሳድ ድዩ ረኪብኒ ቡዳ ድዩ ረኪብኒ ተዓየነ ድየ ጠቢብ ድየ ግዳማዊ ኢካ ትገብሮ እንታይ ኮይኑ ኢና ብዝወዲቀ ዘለኹ ድኽመታት እንታይ እዮም ሽግራት ውሽጡ ዘለዉ እንታይ እዮም ናብዚ እንታይ ብፅሕኒ ከማል ከም ሕብረተሰብ ኣይንብልና ቅድሚ ሕጂ ዝክርትኮን ካተየለካ ረ ስርዓት ነተን ኣሉታዊ ነገራት ኣብ ውሽጢ ሕብረተሰብ ዘሎ ንዓኣትን እዩ ዘመሓድረ ቀዳይ ብዛዕባ በትሪ ልዕልና ነርና ትዝክርትኮንካ ኖ በትሪ ልዕልና ኖ ከመይ ገይረ ከምዘመሓድረት ስርዓት ውርኢና እያ ሕጂ ኣብዚ ናይ ፀዓዱ ናይ ዓለም ተሪኢኸ ብዝማዕበል ሃገራት ዝኮነ ሰብ ሽግር ተጋጢሞ ኤክስተርናል ኣይገብሮን እንታይ ስለዝኮንከ እዚ ስለዘይገበርከ እዚ ዘይገበርከ እዚ ክገብር ኣለኒ ኢሉ ምስ ውሽጢ እዩ ዝዘራረብ። እዚ ከዓ ናይ ሳክስ ማለት እዩ ናብ መንገዲ ዓወት ክወስደካ ዝኽእል እዩ ምስክዛ ነብሲ ከምዝረብ ኣባና ሕብረተሰብና ከም ሕብረተሰብ ግን ውሽጣዊ ደይኮና ክንርኢ ዘለና ግዳማዊ እዩ ሓሳር ስለ ዘሎ እዮም ከምዝበፂሐ ትብል ረዲኻኒ ሻለ ንግዳሚ ከዓ ክሳይ ትገብሮ ስርዓት ካ እንታይ ዝገብር እንታይ ኮይና ኢና ቁጠባ ዘይብልና ማለት ኤርትራ እንተኮይና እያ ኣብ ኤርትራ ዝድሓን ኤቲኤም እንተኮይኑ እዩ ዘለ ኤርትራ ሕፅ ዝበለ ድሓን ሴምካርድ ከተውፀኣብ ሱዳን ኣብ ዕዳጋ ትረክቦ ሴምካርድ ስ ኣብ ኤርትራ ሰለስተ ወርሒ ኣርባዕተ ወርሒ ወስደልካ ተመላሊስካ ገልመልታት ይስኹማ ጓል 80 ዓመት ዓባይካ ሴም ካርድ ከተውፅእ ከይዳ ሲ ካብ ሃገር ኣገልግሎት ናፃ ምኳን ከወረቀት ኣምፅእ ዝብሎ ማለት እዩ ተረዲኻኒ። ሕጂ ንምንታይ ኢና ከምዚ ኮይና ኢልካ ተሓቲትካ ኤክስተርናል ኢካ ትገብሮ ሓሳር ጎረቤት ኣለና ወያነ ኣሎ ኣሜሪካ ትበሃል ኣላ ኢካ ትብል ሕጂ እንድሕር ፀገማት ክኩሉ ግዜ ኤክስተርናል ጌርካ ዮም ረዲኻኒ ኤክስተርናል ዝኮነ ሽግራት ኣብ ደገ ዘጋጥሚ ሽግራት ክመፅእ ከሎካ እንታይ ካ ትገብሮ ምስልካ ከም ፀገምካ ኢካ ትገብሮ ፀላይካ ክሳብ ዘይኮነ ኣካል ፀገምካ ኢካ ትገብሮ ትናትካ ግን ከም ኖርማል ኢካ ትወስዶ። ንኣብነት ኣብ ሊብያ ሕጂ ፅባሕ ንጎ ኣይግበረልና እቶም ኣሕዋትና ብሰላም ይተው ሚት ሰባት ሚቶም ኣባሓር በል ቅጭጥ ዝብሎ ሰብ የለን ወላሓደ ዘገድሰ የለን ተቃዋሚ እዩ ደጋፊ እዩ ስለዝለመዶ ድሓር ውሽጣዊ ሽግር ስለዝኮነ እዚ ሚእቲ ተጋብሩ ኣይግበረልና ኣይግበር ኣብነት ይጥቀም ዘለ ኣክሲ ኣይትገብሮ ሚእቲ ተጋብሩ ግን ኣብ ሱዳን መይቶም በል ተሓላለ ኮይና ግዜ ቆቆሪፆም እኒኦ እናወሰዱ ልጭና ከዓ እናቆራረፅ ዋላ እንታይ
كاين زارو كبالو انت سكيف ماكو حاسبنا غنزارو جميرنا امامو كدام كدام قولي فكامر يا فيم ذكر لي انتي قوم يرامسك درت تغابلو قالو سب متان ريكورد غي قبرو اصقي بتن تيبيرو حاسيت بعدا حاسيت اصقي ريكورد كي قبر امامو زونه دمس ناتني حوسو نتا درت خلف ابيلم يكو يكو قبرو لو ذكرى ان شاء الله هو منطقينا انا امامو يا كبير راح يزوم دحلونا دا قرصو سي بلا مشلك حار قرص حكون يلا غبو وا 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 سمعني كندي دي هذا لا تمرتا كل بقى بزعبا مصايا بزعبا غير زي تحسب كن نجوز بقى كتوكل حبرت حسب كتوكل ايديت ندا غبركا سيلنا تو نورمال نايمر حكو ايديت كو غبري كل يوم نجوز نا كوستم سيخا غندي غبر راه الكيم كن زين لزين لغيرو بقانا بروبت وا زين اجتي سبكا غندي نتي افتام من شخي دخري يا خندز بالكا هو كم حدو زناي فنوتا ابو غرز ولدي يقنالو زي بزخساي بس ما عم قال ما قلنا لي زارو زوال حيمونه تاعي اوكي تصقم بالله مسو قرص فيديو سجدو ملوسي تسدو دولا هكدر تسدو دولي علاقي وانجلس ملوس بوا اجب زي بس ما عم بقول بس قدس منا ما اتبك جيجا تزاريبا عجبك نبلينا خنغزو تاعنا غري المصي سامو داتا شعو انا كوي سمع افون نجسي سجدو مليوم كن او غير خصم عيلو شعو فيديو سرحو كي ودي انا كوي سمع افون كن دحنا اخي خصم عيل حجي وانا رقم تاعي كل ጋዜጠኛ ሆይ ነው እንበርክ ገርማካ ጋዜጠኛ ልት ፎርጤሃ ጋዜጠኛ መጀመር ታከን ኮርስ ስልጣና አጅምር ቆላሃስ ሐደ ጋዜጠኛ በቃ ዋርዲያን ሄስ ብለካ ዎች ዶ ኦፍ ፒፕልስ ብለካ ሲፍቲን ኤንድ ኤዲቲንግ ካርት ከማለካ ይብለካ ማለት ዝመጸት ምንጭ ኻቢ መጽያ በኸመይ ማዓቢላ መቸም ብዙ 3 4 ስቴፕስ አሉ ነው ኸትራጋ ብዙ ዝባከ ትዝበልኩ ኸይታ አንተ እጅ ኤርትራን ሜትም ትልካል አንተ ቅጭ ዝብል የለን ምክንያቱ ሐሳን ጎረቤት አለና ወያነ ገለመለ ዝባል ሜት ወያነ ሜትም ግን በል በቃ ሐጎስ ይዝላል ወይውን አሰር ተሶሪያውያን ሎ ማልቲ ተቀቲሎም በል ክርስቲያን ወይ ግብፃውያን ክርስቲያን ተሰቀሎ ቁዘማ ይኸትሪ አብቲ ናይ መዝሙራት አለ ገለውት ቁዘማ ይኸትሰማሽ ስዕሎም ዳብል ካገለ ፍየር ጌር ካገለ መረ ቅዱስ ሚካኤል ቅዱስ ገብርኤል ገለ ጌር ካሽዑት ቁዝም ኤርትራውያን ከምዝ ጠፉሎ ገለ ትልካ ግን ኣይትግድሶም ሕጂ ልካ እዚያ ኣንቶን ክገልፀው ኢለ ኣብ ኤርትራ ሲ እንኮ ናይ ቅኔ መምህር የኔታ እንዝራ ዝበሃሉ ነይሮ እንኮ ናይ ቅኔ መምህር እዮም ኣብ ና ኣንቶኒስ ምስ መብቱ ሲ በኸም ከም ሕስም በኸዮም ከም ቆልዓ ዮም ዝበኸዮም ንምንታይ በኺኹም ኢሎም بخرا حريده ما بقلبوطه شعبيه حريداته ذكا شعبيه خوره زخليله كيتز ولا ارتراويلا اذا ارتوركس يغلط بزال حاجه بزدقق والحدق ايه هو تقاتيلهم بقى توديع كل حرت زاربيل تزغرمك خمس زراو طرح زي كونه توم دقفت هغلف تقلالا نيم كل لو زيد لي معناته تهغدف ازز تزاز كاب اي تي في خط صب افت حد دمب ابزناتنا خا ابزنات ما دمبخا ነቲ ስርዓት በሃይማኖታዊ መልክ መቋቋም ማለት አፖለቲካ መውታው ቀይሮ ወይም ዝርዱ ኦ አፖለቲካ ቀይ አጥቶኒ አነሲ ተሽዋ እንድህር ታውት ተሰድዱ በክርስቲያን ተሰድዱ አብ ደገ ቆልዑ ተጠምቅ እንድህር አለኻ አብ ደገ ቅዱስ ቁርባን ተውብ እንድህር አለኻ ሰባብ ዝመይቱ ካብሬሳ ግብር ዘኽፍል መንግስት እንድህር አብ ዓዱ ለ ኾይኑ አብ ዓዱ ከተቀድስ እንድህር ይትልኩን ካብ ቤተክርስቲያን እንድህር ተዓጽንኩን ካሲ ኖኖ ፍትሓዊ ኮነን እዚ ክንቃለሳልና ማለት ፖለቲካ ምገር ይስኹም እጂ የኔታ እንዝራ ተሐሪዱ ስርዓት ዝሐሪድዎ ኢሉ ክዛረብ ዝደፍር ቀሺ ይኹን ገሊ ይኹን ኢለ ኣባቀሽያ ፖለቲካ ባይትእተው ኢሎም ካብ ታሕቲ ፅሑፍሎም አፖለቲካ ዓለማይ ተተወገል ብሎም ተምተም እመናል ማለት እዩ እጂ ጳጳስ ዛክል ባል ረይ ጳጳስ ማለት ፕሬዝዳንት ናይ ሓንቲ ሀገር መንፈሳዊ ፕሬዝዳንት እዩ አምን አንቶኒሲ ሳልሳይ ፓትራሪክ ናይ ሀገር እዩ ፕሬዝዳንት ናይቲ መንፈሳዊ ናይ ሀገር እዩ ፕሬዝዳንት እዩ ናይቲ አማን ማለት እዩ እጂ ሰባይ ትእሰር ብዘይ ሕጊ ትእሰር ኢሎሞ ንእስያስ ቤተክርስቲያን ዳተኻ ኻሰብካ ኣይትውሰደልና ኣቕሽሽቲ ኣይትሳቂ ኣይትእሰር ቤተክርስቲያን ጥራሓ ተትርፍ ኣለካ ኣገልግሎት እንዳበልካ ግደፍ ምእመናን ብዘይ ጉባ ኣይትእሰር ገሊሎም እንታይ ከኸቶም ፅኹም ንስኹም ገሊሎም ከዓ ኣብ ገዛ ዓፅም ኢዶም ጠወዮም ወሲዶም እቲ ክዳውንቶም ናይ ጵጵስና ናይ ምንኩስና ወ 92 ዓመት ልዕል 90 ዓመት ኣቦም
ኣብሉስ ይብ ገዛ ሕይረም ዓጽምም ኣመውዳታ ኸመይቶም ተባሂሉ ኣመውቶም ኣይፍለጥ ብመትራስ ደም ቀቲሎም ብገመድ ምሓኒቁም ማንም ዝፈልጥ የለ ሕጂ እዚ ኣማነ ዝብለካ ዘለኹ ኣቡስ ኣብ ልዕሊ ኣቡ ዝበፅሐ ኣብ ልዕሊ ኣቦ ናይታ ቤተ ክርስትያን ዝበፅሐ ብደላይ ተዛረበን ሕጂ ትማሊ እዚ ጳጳ እዚ ጳጳስ ኣብ ኣውስትራልያ እዚ ማሪማር ዝበሃል ጳጳስ ብሓደ ኣሸባሪ ብኻራ ተወጊዑ እጂ ዓለም ሙሉእ ሓዚኑ ሕጂ እንታይ መሲልካ እቲ ኤርትራዊ ብእንግሊሽ እንድሕር መፅ ይሓዝን እዩ ከም ስርዓት ቋንቋ እንግሊሽ ይሕዙና እዩ እቶም ጳጳስ እንግሊሽ ስለዝዛረቡ ብቋንቋ እንግሊሽ ስለዝኾነ ይሕዙና እዩ ነቲ ሰብ ትግርኛ ኮይኑ ግን ናተ እንታይ እሞ ትግርኛ ኣልሓንቲ እጂ ኩላ ኣቦና ኣብ ሰማይ በረኸት ክትረኽቡ ኢኹም ኣብ ገኖም ፅባሕ ንጎቁ ክሕረድ እዮም ተዳልዮም ዘሎ ዝገርመካ ኩላቶም ዘሎ እ እዚ ካራ እዚ ንእሽተይ ካራ ሒዙ ዘሎ ፅባሕ ብጎዞም ብኸማን ብወግዓዊ ብካሜራ እንዳተቐድሑ ከማን እዚ ኣጋጣሚ ኣትዩ ኣዘንጊዑ ኣብ ጅቦ ኣውፅ ገል እዩ ዘብሎም ዘሎ ፅባሕ ንጎ ግን ነዞም ኣብ ዘሎ ቅሽሽ ተበሎ ብኤርትራ ዘሎ ብካሜራ ብወግዒ ኣማሪፆ ቤን ሕሸኩም ተባሂሎም ዝኽተሉ ክሕረዱ ተዳልዮም ዘሎ ሕጂ ድሓን ኣብ ሰማይ ሰዓስብኹም ክትረኽቡ ኢኹም ኣምላኽ ምሕረት የወረልኩም ገለ መለ ኣብይ ኔርካ ጳጳስካ ክእሰር ከሎ ኣብይ ኔርካ የነታ እንዝራ ብካራ ክዝብል ዘሎ ከሎ ኣብይ ኔርካ ቢዘን ክድፈሩ ከሎ ኣብይ ኔርካ ተናበ ቢዘን ዘሎ መራሕቲ ሃይማኖት ፈለስቲ ካብ ገዳማ ተወሪድካ ናብ መደበር ተዓሊም ክኸዱ ከሎ ኣብይ ኔርካ ተኣምሰሉ ነታ ዓንቱ እዩ ዝበልኩ ካብ ውሽጣዊ ፀገማት ና ኤክስተርናል ኮይኑ ሕጂ ንምንታይ ሰብ ንዓና እንታይ ኹም ትግራይ ትብሉ ዝብለና ምክንያቱ እታ ጓሓፍ ኣብ ኣነ ትድርበ ዘላ እንዳ ጓሓፍ ኣብዚ ኣይኮነትን እታ ጓሓፍ ኣስመራ እያ ዘላ ነስርዓት ዝክነኣሉ ክንክል ኣለና ኢልካ ትግራይ ፀላእትና ከምዘይኮኑ እቲ ፀገምና ኤክስተርናል ዘይኮኑ ውሽጣዊ ምኳኑ ኣብ ትግራይ ደው ኢልካ ንድሕር ተዛሪብካ እቲ ጓሓፍ መጓሓፍ እዮም ስለተዓፅወሎም ዘለካ ይዕገርጉር ይዕለውጡ እ ፀገማት ብምሉእ ኤክስተርናል ተገይሩ ኤርትራ ዘሎ ሲቲ ናይዚ ጳጳስ ዝብለካ ዘሎ ሕጂ በቃ ተለሚድ ምበረ እንዶ ኣብ ደባት ክንደ ኤርትራ ወዲ ዝመብ ዘሎ ኣብ ደባት እስኻ ትከባተሎ ኢኻ ዜና ዝሰርሓሉ ኢካ ንሕና ቀፃል ንዛረበሉ ኣለና ኣብ ደባት ዘሎ ኤርትራዊ ዝሕልፎ ዘሎ ዘስካሕክዕ ናብራ ኣብዛ ዓለም እዚኣ መዋዳድርቲ ይብሎ በቃ ስዳኖማይ ንክረዮም ፈጨጭ ብሎ ስመራ ማኪያቶ ሰትዩ ገለ ሰትዩ ገለ በቃ ሻላ ደባት ዘሎ ኤርትራዊ ግን ረዮም ኣቲኻረዮ ትብሎ ዩቲባት ገለ መለት ናይ ሕቡራት ሃገራት ኣቲኻረዮ ፋኖ መፂ ቀትሎ ኣምሓራይ መፂ ቀትሎ ገለ መልታት ብልሓንቲ መን ዛረበሉ ሻዕብያ ማዓስከራት መሽመልባ ዓይነ ኣትያ 3020 ሒዛ ክትከይድን ከለ መን ተዛርዩ ሱዳን ዝኩሉ ኤርትራዊ ኣብ ሱዳን ዝነበረ ሃጂሙ ንደቡብ ሱዳን መንገዲ እንዳሞተ እንዳጠፍአ እስቲል ናብ ኣብቲ ናይ ደቡብ ሱዳን ተዓፅዩ ንደቡብ ሱዳን ከይኣቱ ዝተገብረ ኤርትራዊ ብኣሸሓድ እዩ ዝቁፀር ስለትከታተሎ ስኻ ሕጂ ዘሎ ኤርትራዊ ኣብቲ ናይ ደቡብ ሱዳን መርኣይ የብሉ ኤርትራውያን ኣብ ፀልማት እንከለዉ ኣብ ሱዳን ብርሃን እዩ ዘሎ ሕጂ ሱዳናውያን ኣሕዋትና እዮም ሞቶም ኤርትራውያን ኣብኡ ዘለዉ ከቶም ኣሕዋት ከዳእታ ይኹን እቶም ኣብ ኩና ዘሎ ሕጂ እቲ ኮሚኒቲ ኣተሓሳስባት እዩ ከም ኮሚኒቲ ብሓባር ኮይና ክንሓስበሉ ዝግባእ ነገር ንሱ ሓደ ስርዓት ቀቲል ወይ ካልኣይተ ቤተክርስትያን ከዓኒ ከምዚ ትምትሞ ወይ ዓደስ ትጅፍዖ ከም እያ ጀፊዓቶ እታ ቤተክርስትያን በቃ ኣይ በዚ ፀፍዓኩም በዝሃብዎ ኢኹም ዓስብኹም ካብ ሰማይ እዩ ገለ መለ ኣቦታትና ኹም ይነበርና ዓንዳት ኣንስኻን ዝዛርቦ ዘለና ቋንቋ ክንዛርብ ዝኽእልና ኮ ክትሓስብ ኣለካ እንታይ ኮይኑ ኣነ ትግርኛ ዝዛርብ ዘለኹ ዝከባቢ ዋሱዳንኩም 144 ቋንቋ ነይሩ ሕጂ ስጋብ ዚ 23 ዓመት ገለገለ ሱዳናውያን ተሰምዖም እንትኾንካ ካብ ዳርፎር ይኹን ካብ ገለሲ እንታይ ይብሉ ንሕና ዓረብ ኣይኮናን ኢሎም ቋንቋም ዝዛረቡ ኣለዉ ብዳርፉር ይኹን ብገሊ ይኹን እዞም ናይ ኑብያን ገሊ ዝበሃሉ ሕጂ ይዛረቡ እዮም ክንመልሶ ኣለና ነት ናይ ቀደም ኢሎም እንታ ኮይና ኢና ንሕና ኣነስኻ ብትግርኛ ንዛረብ ዘለና ንምንታይ ኢና ማዕተብ ገይርና ንኸይ ዘለና ንምንታይ ኢና ደቅና ንጠምቕ ዘለና መን ዋጋ ከፊ ኢሉሉ ቤተክርስትያና ኣቦታትና ናይ ቀደም ዋጋ እዮም ከፊ ኢሎም ሉ ሕጂ መፂኦም ዘለዉ ኣቅሽሽትን ቶም ዲያቆናት ብፍላይ ከዓ በቃ ሜክኣፕ ጌርካ ኣዝማልቶ ጌርካ ምምፃእ ዝተረፈም ኢና ንርኢ ዘለና ሕጂ ይሕዋተይ ቅዱሳን ከምዝባ ኣጆኹም ክትሓልፍ ይፀበባ ኣምላኽ ተፀሞም ኢሉና ኣይትመከራ ንፅበዮ ኣብ ዝባልና ነፅሕ እዮ በቃ እጂ ንእሽተይ ጨና ግበር ኣቢልካ ዝማልቶ ጌርካ ሜክኣብ ጌርካ ምፃ ጥራሕ ተሪፋቶም ሃይማኖትኩም ኣድሕኑ ኣቦኹም ኣድሕኑ ሃገርኩም ኣድሕኑ
ኣውያት ሻለከ ኣዴታትና ቦታትናስ ማይ ምዝናብታ ኣብሲ ኣብ ቤተ ክርስትያን ሓድሩ ይውዕሉና ኣምላኽ የማርርዎ ተዋንካ ማይ ለይ ተዝንቡ ብሎና ኣምላኽ ኣብ በረኻ ሓዲሮም ውዒሎም ኣምላኽ ካ ሰማዮ ትኸፍት መስኮ ትኸፍት ተዛሪብና ስምዕንያና ኣምላኽ ብሉ ቦታትና ግደፍ እዚ ክወርር መፅአ ገለ ዝበለ ሓይሊ ክሳድ እዮም ዝቆርፅዎ ነይሮም ብገዞ መገይሮም ንምንታይ ና ውግእ ደጓዓሊ ንብል ደጓዓሊ ዝነበሩ ውግእ መን እዮም ዝዋግዎ ነይሮም ይፈድ እዮም ካብ ሰማይ ወሪዶም ክርስትያን እዮም ኮ ኦርቶዶክስ እዮም ካቶሊክ እዮም ብሓባር ኮይኖም ዝዋግኡ ነይሮም ጉራዴ ሒዞም ክዋግኡ ከሎ በዚኣ ፀፋዓኒ በዚኣ ሃብኑ ኣይበሉ ስለዚ እንታይ ክብለካ እታ ኦርቶዶክስ ቤተክርስትያን ሓምቲላቶ እያ እቲ ትምህርቲ እቲ ስርዓት ከዓ ነዚኣ ከዓ ተዓንቶ ዝበልኩ ከ ኔጋቲቭ ዝኮነ ነገራት ኣብ ውሽጠን ቤተክርስትያን ኣብ ካቶሊክ እንታይ ኣሎ ኔጋቲቭ ይዝርኢ ንዓ የ ማሓድራ ኣብ እስልምና እንታይ ኣሎ ኔጋቲቭ ይርኢ ንዓ የ ማሓድራ ኣብ መን ኢካ ትብሎ ኣብ ተዋህዶ እንታይ ኣሎ ይርኢ ንዓ የ ማሓድራ ነተ ኔጋቲቭ ጥራሕ እዚ ሓወይ ተኣሲሩ ቀዳማይ ሓንቲ ጓል ሰምዓ ነይሮኖ ኣባይ 23 ዓመት ተኣሲሩ ስ ፅበቅቲ ቆልዓ ኣብዚ ቲክቶክ ቆሪፆም ሰይዶም ፅበቅቲ ቆልዓ 23 ዓመት ኣባርያቲ ትፈልጥኒ ግን ደጋፊት ናይቲ ሻዕብያ እያ ሕጂ ተኾንክ ትድግፊ ገለ ምስ ወላስ ኣነ ናተ ሂወት እዩ ዘለኒ ኣቦይ ከዓ ገለ ገይሩ ክኸውን እያ ትብል ሕጂ ናይ ብሓቂ ዓንዳት ሓወይ እንድሕር ሓሲብካሉ እዚ ከምኡ ኢላ ክትዛረብ ዘገድዳ ምክንያታት ኣለዎ ናብ ከምዚ ዓይነት ኣተሓሳስባ ክትኣቱ ዝገበራ ሸብ ዝገበራ ሕብረተሰብ ኣሎ ኣቦካ ተተኣሲሩ ሲ ብረት ኢካ ትመዝዝ ጉራዴ ኢካ ትመዝዝ ዝብል ሕብረተሰብ ክፍጠር ኣለዎ ዝውለድ ንምንታይ ኣቦይ ክብል ተዳ ኮይኑ ገፈፍቲ መፅኦም ናብ ዲኻ በዚኣ ዘሎ ዓንዲ ማርያም ኣብዚኣ ተሓቢኡ ሌላ ተሪኦም ተኮይና ትንእሽተ ሓዊካ ስታይ ክገብር ፅባሕ ንዎ ሕጂ ሓደ ሓያል ዝኮነ ትውልዲ ሓያል ዝኮነ ጀነሬሽን ዝፍጠር እቲ ስርዓተ ክብርታት እዩ ዝፈጥሮ ስርዓተ ክብርታት ማለት ከዓ ሃይማኖት እዩ እቲ ሃይማኖት ስነልቦና ናይቲ ሕብረተሰብ ሸብ ዝገብሮ እቲ ሃይማኖት እቲ ዘሎ ስርዓተ ክብርታት እዩ ኣብዚ ግን በቃ ሕጂ ወላ ቆሪፅኩም ሰዶ ፀገመ ኢለ ድሓን ናይ ሚካኤል ስእሊ መፅ ኣላ ክንደኹም ትጫረቱ ትጫረት ገለም በዚኣ ኢድካ ኣምላኽ ሲ ተሓንቲ ኢድካ ትሪኦ ተሓንቲ ተሃቢ ዝብል ሞኒ ሃቡ ገለ መለ ናበይ እዚ ከይትገንዘብ ኣይትፈልጦ እሞ ብዛዕባ ዓድና ክንታይ ነገር ፖለቲካ ይንዛረብልና ንሰባት ከዓ ተቃወምቲ ደገፍቲ እናበሉ ይጓዛዚባ እዚ ክሕሰበሉ እዩ ኣነ ዓንዳት ሓወይ በይነ ክሓስብ ከለኹ ኣብ ልዕለና ኣጋጢሙ ዘሎ ፅምተት ተንመው ተንጠፍእ ኮ ሽግር ኣይብሉ ብትንፋስ ደረጃ ከምዚ ብሂወቶም እንዳዝተንፈሱ ከለዉ ሲ ሻለካ ሰብሲ ብዘርኢ ፀነት ይጠቕላላኑ ኣብዚ ዓለም መዓት ህዝብታት ነሮም ብፀነት ኣለዉ ነሮም ትበሃሉ ማለት እዩ ግን እዮም ከዓ ኣብ ካልእ ሕብረተሰባት እዮም ኣሰምለይቲ ዝኮኑ መዓት እዮም ዘለዉ ናት ማሕብረተሰብ ግን እንዳተንፈሰ ከሎ ሲ ዋላ ዋላ እቲ ኣብ ህዝባኑ ዝዓቢ ዘሎ እንታይ ካ ትብሎ በትሪ ዘይስምዖ ዘይረኣዩ ከዓ ትሕቲ ሓደጋ ጅዚ እቲ ሽግር እሞ ናይ ዓንቶ ዩ ዘለዓልከዮ ናይ ኣቦና ናይ ማሪማሪ ቶም ጳጳስ ኣምላኽ እንታይ ካ ትብሎ ምሕረት የወርዶ ኣሎ ግን ትፍታሕ ኹም ይኮነ ትፍታሕ ሲ ኣብ ቤተክርስትያን ዝኣተወ ይኮነ ኣብ ደጊ ከማን ሃይማኖትካ ከምዚ ክትቀራ ኣለካ ከምዚ ዝበለካ ሰብሲ ክተኽርፎ ጥራሕ እዩ ዘለካ ከምኡ ኢካ ክትምህር ዘለዋ ቤተክርስትያን ዝብል ኣነ ከምኡ ኢካ እትትክክል እምበር ከዚ ቀደም ዝኩሉ ምስ ተንኪፍከ ዲ ዓንተ ወይ ምስ ማሃዲስቲ ዝግበር ነበረ ክንደይ ኣማይታ ሸሓት ዓሊታት ናይ ሕብረተሰብና ዝቀዘፈ ንምንታይ ዝከየድ ነይሩ ብፀጋም ፀፋዓካ ብየማን ሃቦ እንተ ዝብል ተኮይኑ ንምንታይ ሳቶም ብፀጋም ፀፊዕ ሞ ብየማን ዘይደግሞ እንታይ ግዲ ሽካ ናብ መሃዲ ትኸይድ እንድሕር የማን ፀፋዓካ ፀጋም ሃቦ ዝብል ኮይኑ ሲ እዞም ሕጂ መፅኦማ ብዝኮም ዝብሉና ዘሎ ቅሽሽ ሲ ኣብ ኤርትራ ከሉ እቲ ስርዓት ብየማኖም ክፀፍዖም ከሎ ስኮይኖም ፀጋሞም ድሃብኡ ዘይነብሩ ይትሕቶኮ ንስቲእቲሽግር ንቀዳማይ ገሊፅከ ጌርካ ነቲ ንቡር ዘይንቡር ጌርና ስለዝወሰድና የበቂ ንኣብነት ዓብዪ ቀሺ ክገርመካ ካብቶም ሞዴል ዝበሃል ማለት እዩ ነዞም ድሓን ንዕና ከብዶ ከሎ ነቶም ትምህርቲ ሰንበት ዝበሃሉ መንስያት ነቶም ድያቆና ዝበሃሉ እውን ሞዴል ዝበሃል ሓደ ቀሺ ተሪቀይ ሕጂ ሓንቲ ጓል 6 ዓመት ትግርኛ ድሓን ፀላምቲ ኩን ትግርኛ ብዘየገድስ ፍሉይ ዓይነት መዝሙር ወይ ከዓ ፍሉይ ዓይነት ናይቲ ሃይማኖት ዝገልፅ ምስሊ ትረአ ፌስቡክ ተርእዩ ዋላ ሓንቲ ሽራ ይብላን እዩ ኣይ ብዛዕባ እውን ኣይዛረብ እዩ
ሓንቲ ፃዕዳ ካብ ሶርያ ወይ ካብ ገለ ዝመፀት ካብ ሩስያ ትኹን ነገለ ብዘየገድስ መስቀል ሒዛ ወይ ከዓ ከምዚ ፍሉይ ነገር ነቲ ሃይማኖት ዝገልፅ ነገር ተርኢ ግን ሸረዮም ዝብልዎ ብዛዕባ ይዛረቡ ትቐሺ ከይተረፈ ብደፍኩም መንሕናት ሕብረተሰብ ሕጂ መብዛሕትኡ ተሪኸዮ ከምዚ ዝበልከዮ ትግርኛ ብሃይማኖቱ ብፖለቲኩ ክመውት ሓላል እዩ ባና በቂ ሓላል እዩ ኮይኑ ሓደ ፃዕዳ እንግሊዝ ዝዛረብ ወይ ከዓ ፃዕዳ ተኮይኑ ግን ፃዕዳ ቅርበቱ ተኮይኑ ብዘየገድስ ቋንቁ ብዘየገድስ ቶመይቱ ግን ሓራም ሕጂ እዚ ተታሽሙ በቃ ኣዳፕት ጌርን እያ ብጣዕሚ ከቢድ እዩ እቲ ፅንተት ፅንተት ዘብለና ዘለካ እዚ ፅንተት ቀፃል ንገርፅና ፅንተት ማለት ሕብረተሰብ ምጥፋእ ወይ ከዓ ካብ ጥቕሊሉ ምጥፋእ ወይ ምማት ማለት ኣይኮነን ቀዳማይ ብሰለስተ ደረጃ ገሊፅካ ኢኻ ጥቕላላ ኣተሓሳስብኡ ናይ ምስትውዓል ምግንዛብ ንለውጡ ዘለዎ ተበግሶ ብዛዕባ ካልቸሩ ብዛዕባ መንነቱ ብዛዕባ ሃይማኖቱ ኩሉ እዚ ኮምፕሊት ንኸጥፍእ ከሎ እዩ ዝምልከቶ ከምዘይምልከቶ ገይሩ ክወስድ ከሎ እዩ ትፅንተት ዝበሃል ንሕና እኳ መንስያ ኣብዛ ደረጃ እዚ ኣስክደይ መንስያት ናትሪኦም ዘለካ ዓንተ ወይ ክንገልፆም ፅናሓና ፅቡቅ ገይሮም እዩ ዝገብርዎ ዘለዉ ዝስኻ ትዛረቦ ማለት እዩ እዚ ድ ዝገብርዎ ዘለዉ እኳ እዚኣቶም ኣሸሓት ክኽፈሉ ወይ ዝግባእ ነይሮም ዓዶም ብትምህርቲ ብሞያ ክሞያ ኣብ ጣውሎኦም ኮፍ ኢሎም ክዳኖም ኣፀዓድዮም ባድላ ገይሮም ካራባታ ገይሮም ከም ስራሕ ክሰርሕሉ ዝግባእ እዩ ነይሩ ሎም ግን ኣብ ስደት ተደርብዮም ክገርመካ ካብ ጆብ ሰንተር ካብ ገለ እንዳለመኑ ካብ መንግስቲ ሰለስተ ኣርባዕተ ምት እንዳለመኑ ነቲ ስርዓት ግን ዋጋ ሓሙሽተ ሽዱሽተ ሽሕ ዶላር ዝግመት ስራሕ ዝሰርሑ ኣለዎ ብዙ ኮይኖም ሞከዓ ንስድሮኦም ዘፅንት ንዕኦም ዘፅንት ብጣዕሚ ብናሳሳስከፊሎም እምበር ከፊሎም የገልግሎ ክንዲ ዝክፈሉ ነቲ ኣፕሊኬሽን ከፊሎም ክሳብ ይገብሩ ነቲ ኣፕሊኬሽን ገለመለን እቲ ዝበልኩ ከዓ ንተ ዓዳ እቲ ፀገምና ኤክስተርናል ኢና ጌርና ሓደ ሕብረተሰብ ፀገሙ ኤክስተርናል ተገይርዎ ከዓ ከምዚ ማስ ፀገመይሲ ካብ ደገይ ዝመፅእ ኢሉ ዝሓስብ ተኮይኑ ኤክስተርናል ዝብሎ ዘሎ ፀገመይሲ ካብ ደገይ ዝመፅእ ናባይ ኢሉ ክሓስብ ተጀሚሩ ሓደ ሕብረተሰብ በቃ ውዲ እዩ እስያስ ከዓ ነታ ዓንተ እዩ ዝበልኩ ከዓ ኔጋቲቭ ንዓ እዩ ርእዋ ሕብረተሰብና ብባህር እዩ ሕጂ ብፍላይ ድሕሪ ዝመግዛእቲ ናይ መን ኢካ ትብሎ ናይ ሃይለስላሴ ዘተኣታ ተወስኖ ልቦና ተሪኢኸዮም በቃ ሽግርካስ ደጋዊ ትገብሮ ደጋዊ ዋላ ብዙሕ ጅር እንዳ ብዚ ኤሮፓ ምስ መፃናኩ ገለ ስራሕ ትወዳደር ገለ መሎ ማ በቕዓ ስለዘይብልካ ጥራሕ ብቲ ስራሕ ይተኣቱን ኣነ ኮ ፀሊም ስለዝኾንክ እየ ትመፅእ ወይ ኣነ ኤርትራዊ ስለዝኾንክ እየ ወይ ኣነ ከም ስለዝኾንክ እየ ትመፅእ ድሕሪ ኢኸ ስሩ ኣቑሑታት ናቱ ክህልዎ ክእል እዩ ግን ኣትሊስት ኣነ ከ ውሽጠይስ እንታይ እየ ምስቶም ተወዳደርኩም ሰባስ ይበቃዕ ደገልልካ ኣይተብልኒ ኢኸ ረዲኻ ዋላ ሕጅር ኣብዚ ክሶ ኣብዚ ማሕበራዊ መራኸቢ ሕጂ መፅኦም ንሕና ንዮሴፍ ክንምልሰሉ ኢና ኢሎም ዝመፁ ሰባት ተዳሪኢኸዮም ዮሴፍ ተዛረቦ ዘርባስ ካብምንታይ ተበጊሱ ይኮኑ ዝዛረቡ ህዝቢ እንታይ ተልና ኢና ህዝቢ ክሰምዓና ዝኽእል ናብነሲ ብቀዳሚ ብፀወታ ኢልና ሓደ ትግርኛ 10 ክወልድ ክኽእል ኣለዉ ኢልካ እንተ ኣርእሲብካዮ እቲ ሕብረተሰብ ናብዚ ዓይነት ደረጃን ንክሓስብ ንዮሴፍ ዝገበሩ እንታይ እዩቶም ለባማት ንፀነ ስለ ዘለና ኢሎም ርድ እዮም እቲ ካልእ ግ እንታይ እዩ ዝመፅእ ሃይማኖት ናይ ተንኪፋ እዩ ዝርኢ ናብኣ እዩ ዝወርድ ሕጂ ብቀዳማይ ከዓ እምነት ኣምፅኤልካ እዩ ሃይማኖት ሲ ፅንተት ንደረጃ ተበፂሕካ ሃይማኖት ክግድበካ ይክእልን ባይዘ ወይ ብቀዳሚ ምስ ሓደ ቀሺ እውን ዕለ ነረ ቀረባ ክሳይ ኣብዚ ሮባ በለሳ ዝበሃል ውግእ ነይሩ ናይ ቡበ 30,000 ድዩ 40,000 ዝኮኑ ሰብ ይሃል ይቋወፍቲ ውግእ ኣብቲ ሸዓ ግዜ ካ ሓሰቦት ዋሓደ ህዝብና ዝነበረ እዞም ዘርኢ እዚኣቶም ክምልኡ ስለዝተደለየ ኣብ ገለገለ ከባቢታት ናይዚ ሃገር ተሪኢካ ከማሲ ሰብኣያ ዝሞታ ሴት ሓዉካ ኣብ ገለ ከባቢታት ተሪኢካስ ሓዋ ይወልደላ እዩ እታ ሰበይትስ ካብቲ ገዛ ክትወፅ ስለዘይብላ ንኣብነት ሓደ ድሕር ወልዳሞ ሰብኣያ ተመይትዋ ይሕዋቱ ይሕዝዎ እዮም ኣብ ገለ ከባቢታት ሕጋዊ ኮንኩን ዝብለካ ዘለኩ ግን ካብ ምንታይ ዝመፀት የልካ ንሱ ዋላኩ ካብቲ ኦሪታዊ መሰረ ዝገበሮ እንትኾነ ፅንተት ንምክልኻል ተባሂሉ ዝተገብረ እዩ እ ኣብቲ ኣብ ደገ ፅንተት ተበፂሕካ ሃይማኖት ክዓግተካ ይክእልን እዩ ለውጥ እንደረዮ ሎጥ ሲ እተን ደቁ እንታይ እየን ገይረ እተን ክልተ ደቁ ካብ መፅሓፍ ቅዱስ ይነግረካ ዘለዎ ደቂ ሎጥ ክንፀነት ስለዝኮና ሓጂ ጎመራ ሶዶምን ጎመራ ምስጠፋ ማለት እዩ ክንፀነት ስለዝኮናስ ካብ ኣቦና ንውለድ ኢለን ካብ ኣቦን ካብ ወሊደን መፅሓፍ ቅዱስ ዘሎ እዩ ነግረካ ዘለዎ እጂ ኣብ ደገ ፅንተት ተበፂሕካ ሃይማኖት ክግድበካ ናብ ዘይክእሉ ደረጃ ክመፅእ ይኽእል እዩ
አንደ ዘይብል ሃይማኖት ከንታ ይገብረለይ ሃይማኖት ምን ሃይማኖት ቋሰብ ከም ለኸው ሰብ ከማላለሶ ይዝፍጠር ሰብ ተዚ ሃሊ ሃይማኖት ሞይልኒ ተወከል ጆሱ ተዚ ሃሊ ካን ተዚ ሃሊያስ ሃይማኖት ብዘይ ሰብ ታይኸውን ሰብ ተዚ ሃይማኖት ከነብር አይክልኒ ሐራ ሃይማኖት ብዘይ ሰብ ይነብር ዶ መንዲ ነታ ሃይማኖት ታሰጋግርዎ ወለደና ስለ ዓሊትና ስለ ዝቀጸለኒ ሕጂ ታይ ኣብ ሎጂክ ሞት ይደሊኒ ምግርመካ ብሓፂሩ ፎርት ፋይንደርስ ኢና ብምና ጆሲ ማዓስ እንታይ ይጋገ ኣርባዕተ ሰዓት ተዛሪብካ ሓንቲ ፐርሰንት ወይ ከዓ ካብቲ ኣርባዕተ ሰዓት ሓንቲ ደቂቕ ብዛዕባ ንቐሊልካ ዘእትካ እያ ወይ ከዓ ፍልይ ዝበለ ናትካ ተሓሳስባ ትረጋግፀሉ መልእኽቲ ተሪሕሊፍካ ሰብ ንዓይ ዝርኢ ትኽክል እቲ ዝተረፈ ናይ 3 ሰዓትን 50 ደቂቕን 59 ደቂቕ ኣገዳሲ ዋላይኹም ንዕርን እዩ ስለዚ ከም ሰባት ፀኒትና ኢና ካባይ ጀሚርካ ማለት እዩ ምናልባት ሕዚ እዚ ሓደ ሓውና ክፅሕፍ ፀኒሑ ዘይዕውተና ዘሎ ምክንያት ሕብረተሰብ ከም ሕብረተሰብ እንዳሃረምና እንዳውቃዓና ይብላሉ ንሱ ግን ኣይኮነን ከም ሕብረተሰብ ኢና ጠፊና እምበር ከም ከባቢ ወይ ከም ኣውራጃ ወይ ከም ታሽሙ ይኮነን ከም ዓሌት ኣይኮነን ጠፊና ከም ሕብረተሰብ ኢና ፀኒትና ዘለና ጠፊና ምክንያቱ ሕብረተሰብ ብዓይኒ መምሃራንን ብዓይኒ ዶኳትርን ብዓይኒ ቀሽን እዩ ዝምዘን ኣብ ኤርትራ ዘሎ ቀሺ ኣብ ኤርትራ ዘሎ ዶክተር ኣይናይ መዓልቲ ብጌጋ ስክነት ብኤርትራ ዘሎ ጨቋን ዝኮነ ስርዓት ነቂፉ ዝፈልጥ ብትብዓት ኣይናይ ቀሺ ኣሎ ወላት ናይ መወዳእታ ተቃዋሚ እዩ ዝብ የለን መይቶም ኣይገልፁ እዮም ሞይቶም ኣይዛሮም እዮም ሞይቶም ዋላ ብጌጋ ኣብ ፖለቲካ ኢድና ክነእቱ ንደሊና ይብልካ ቤተክርስትያን ትኸድካ ግን ደጋፊ ስጎጎ ተቃዋሚ ስጎጎ ይበሃል ርዮ እዚ ስለ ዘጋጥመ እዩ ኣብ ዝብዝብ ጥቃና የጋጥም ይቀፃል ክሳብ መንእስያት ኣባትር እንዳዓደሉ በልዎም ኣውፅዎም ኢሎም ዝጎስጎስሉ ወይ ከዓ ሓበሬታ ዝሃብሉ መዓልቲ ኣሎ ውሽጢ ቤተክርስትያን ፖለቲካ ይኮነን እዚ ያ ትኽክል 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 ዓንዳ ሕጂ እቲ ከምቲ ዝበልኩ ከይድ ሽግርና ምናልባት ግዜ ፈሊና ብዛዕባ ሰቢሕተ ተዛሪብናሉ ፅቡቅ ሃይማኖት ማዕርክ ንደየ ክሳይ ከምዝብሉ ሕጂ ገሊኦም እንታይ መስሎ መሲልካ ኣነ ንስኻንስ ክርስትያን ዘይኮና ገዲፍናይ ኢሉሙናት የሴፍኮ 666 ይብሉ ሃይ ስብሓን ጎ ረ ሕጂ 666 ትብል ቃል ተዛረብካ ሓጂ ቁርፅ ኣቢሎም ኣነ ኮ 666 የሉ ይኸብሉ እያ ሕጂ እቲ ፀገም ንሕና ሲ ሃይማኖት ክህልወና እንተደኣ ኮይኑ ሲ ኣትሊስት እንታይ እየ ዝብለካ ዘለኹም ዋላ እቶም መራሕቲ ሃይማኖት እንደርእዮም እቶም መራሕቲ ሃይማኖት ክኸብሩ እንተደኣ ኮይኖም ኮ ትርኑዕ ዝኾነ ሓያል ዝኾነ ኣማኑ ክህሉ ክኽእል ኣለዎኖ ታቦት ክትስከም ከማ ቀልፅም ዘለዎ ንፁህ ሰብ ዘድልየካ እ ትርኑዕ ዝበለስ የድል እዩ ብጋሪ ዘር ኩላቶም እዞም ድያቆናት ኣብ ቲክቶክ መፂኦም ሰብኩ ኣብ ማሕበራዊ መራኪ መፂኦም ሰብኩ ረዮም ኢኻ ተሪፋቶም ዘለ ሓንቲ ኣዝማልቶም ማቲታ ዝበሃል ጥራሕ እዩ ይሕዋተይ ቅዱሳን ደቂ ዓዲ ድሓንደ ኣለኹም ከመይ ኣለኹም ዝሃበኩም በዝፀፍዓኩም በዝግበሮ ድሓን መከራ ናብ ሰማይ እንዳኣሉ ዓስብና ኣብ ገበለ እንዳኣሉ ከምዚ ኮ እዩ ከምዚ ኮይ መፅሓፍ ክቀዱስ ከምዚ ከምዚ እዩ ዝብል ገለ ብለካ ድሓር ናብ ታሪክ ተኸድካ ከኣስ ዮሃንስ ብቤተክርስትያን ዝተቐብአ ንጉስ ኮይኑ ዝፀንሐካኖ ሽዑ ጉራድ ሒዙስ ሰባት ክሓርድ ውዕሉ ካ ትርኢ እንታ ኮይኑ ኢትልካስ ኣብ ዓዱ መፅ ሞ እታ ቦታ ከይድፈር ገለ ከይድፈር ትርእዎ ብከምኡ ኢና እምበር ቀፂልና ልካ ሽዑ ትሓስብ እዞም ዲያቆና እዚኣቶም ሕጂ ሲ ጉራድ ሂብካዮም ኣይኮነን መስፈ ሂብካዮም ዶ ይኸቱ ዶ መስለካ ሕጂ መስፈ ሂብካ ንዑስ ከተዋግዶ ትብሎም ኣፍና ንደ ማዕፁና ዘሎ ብዙ ዮሴፍ ሓደ ሎ ዝሰደለይ ክንግዝተካ ኢና ቤተክርስትያን ኣኪብና ኢሉ ሓደ ኣብዚ ናይ ኣሜሪካ ኣሎ ናይ ኣሜሪካ ቤተክርስትያን ኣላ ሲዩ ፅሒፎም ለይሲ ድሕሪ ቅሬታ እዚ ሓቲትካ ቀልጢፍካስ ብደረጃ ቤተክርስትያን ክንግዝተካ ኢነ ኢሎም ሕጂ ፆም ኮይኒና ዘየ ንምልሰልካ ዘለና ምር ፆም ምስተወደ ክንምልሰልካ ኢና ዝብልካ ሓደ እንታይ ኢኻ ክትምልሰለይ ሞ ኣነ ዝብ ዘሎ ክሲ ትፀንት ኢካ ዘለካ ሒዝካ ከድካ ዘለካ ታቦት ንዓዲ ክምለስ ምእንታንስ ክንቃለስ ኣለና ይኩ ዝብ ኢለ ካልእ ኩልሓንቲ ይበልኩን ኣነ ሓዱሽ ሃይማኖት መስሪት ኣለኹ ሞ ንዑና ባይኮ ይብልኩን ኣነ ብሓንቲ ምሳይ መፅሓፍ ቅዱስ ሒዝካ ዘካትዕ ምክንያት ይብልካ ካብ መፅሓፍ ቅዱስ ሒዝካ ምሳይ ትካትዓ ወይ ጥቕሳት ትጠቕሰለይ ስም ናይ ስድራካ ሒዝካ ምሳይ ትካትዓ ኣበይ ኣለዉ ክሓተከ ኣቦካን ኣዲኻንሲ ክንደይ ወሊዶም ኣበይ ኣለዉ ፊኒሽ ብሓንቲ ክሳ ይብላ ኣብ ገዛኹም ዝገደፍካዮ ንእድስ እንታይ ኮይና ኣላ እታ ህድሞስ እንታይ ኮይና ኣላ እታ መረባዕስ እንታይ ኮይና ኣላ ሲምፕል ኣብ ገለበት ዓንቱ ይገልፆ ነረ ኣብ ገለ ዓድታት ናይ ኤርትራ ዳርጋ ኩሉ ትገጠራት ብሙሉ ትገጠራት ኣብ ዘሎ ክሕግዙ ንክእሉ እዮም ብሙሉ ትገጠራት ቤተክርስትያን ተዓፅዩ ሓደ ሻዕብያ እንታይ እያ ገይራ ነቕሽሽቲ ክትኩኡ ዝግብኦም ድያቆናት ካይፈሪ ገይራቶም እያ ሻዕብያ ምክንያቱ ካብ ኣገልግሎት ምህደሚኢኹም ክትጥቀመሉ ደሊኹም እንዳበለ እቶም ብገለ መሊቕዎም ድያቆናት ክኾኑ ዝኽኣሉ ሰባት ከዓ
ንሃይማኖቶም ዘይቋራቆሩ ማለትሲ ንሰማይ ጥራሕ ጥሙቱ ናምሪ ዘይጥሙቱ ንበት ክርስቲያን ዘይጥሙቱ ንሰማይ ጥራሕ ጥሙቱ ናብ ሕገ መንግስቲ ናብ ሕገ ቦታትን ዘይጥሙቱ ጥራሕ ናብ ዘይጥሙቱ ናፍታ መጽሓፍ ቅዱስ ጥራሕ ጥሙቱ ጌራኻ ሻዕብያ ሰሪሓቶ ሽዑ ዞም ዝብለካ ዘለኹ ብዚ ኣደገ ዘለዉ ካ ርእዮም ዋላ መልክዖም ተሪኢኸዮም ገለመለ ኩላቶም ተሪኢኸዮም ዋና ዝባነ ፀልኦም ገለመለ ርእዮም በንፃሩ ናይ ኣምሓራ ቤተ ክርስቲያን ረአያ ኣብ ትግራይ ሓድነት ብሓሙሽተ ክርስቲያን ኦርቶዶክስ ክቅተሉ ጎዝጉሳ ኣፅዋር መሪቓ ፀበል ነፂጋ ጳጳሳት ከይተረፉ መስቀሎም ኣቐሚጦም ኣቕሽሽቲ ከይተረፉ ሚሊታር ተኸዲኖም ክዞምቱ ክወሩ ተበጊሶም ንክዞምቱ ቤተክርስትያን ናይ ኣምሓራ ንክትዘምት ኢላ ንሕር ከምዚ ገይራ ናይ ሩስያ ቤተክርስትያን ናብ ዩክሬን ንክትዘምት ኢላ ንሕር ከምዚ ገይራ ንስኻ ቦታኻን መሬትካን ቅዱሳንካን ኣቕሸሽትኻን ኣመንትኻን ንክትከላኸል ዘይትገብረሉ ምክንያት እንታይ እዩ ትሕቶ ዝመፅ ተዓንቶ እዩ ዝበልካ ያ ግን ሕጂ በቃ ንገዝቶ ንዮሴፍ ገለመለ ታቦት ሒዙ ኮይ ሃዲሙ ከዓ ክፉእ ዘበለ ይትቃወምዎ ክፉእ ተቃሚምካ እንዲካ ውፅካ ካብ ኤርትራ ተኾንካ ዶ ኸፍ ዘይትብላ ክፉእ ተቃሚምካ ውፅኢካ ምቋ ማለት ከዓ ምዝራብ ማለት ኣይኮኑ ዓንዳት ኣብዚ ሕጂ ብደንብ ተቃውሞ እዞም ተቃውምቲ ገለ ዝርድዎ ነገር ኣሎ ምቋም ማለት ንዓኻ ተዛሪብካ ሲ ንኣብነት ሕጅረ ኣብ እምነት ክርስትና ሲ ኣብዚ ተዋህዶ ማለት እዩ ብትካል ምናልባት ኣይፈልጥን ግን ኣብ ተዋህዶ ሓሸማ ምብላዕ ኣይፍቀድኒ ከምኡ ኢልኒ ሓደ ብቅዳ ወይኑ ሕጂ ሓደ ሰብ ሲ ሓሰማ ከብላዓካ ይደሊ ኣይበልዕኒየ ትብሎ ኖኖ ብሓይሎ ክትበልዕ ኢካ ይብለካ ሓሰማ ክፉ እዩ በቲ ናይ ሕግናትና በቲ ናይ ተዋህደ እየ ዝብለካ ዘለና ክትበልዓያካ እየ ዝብለካ ሕጂ ትቃወሞ ዘለካ ክፉእ ስለዝኮነ ኢካ ትቃወሞ ዘለና ኣይበልዕኒ ትብል ኣለካ እዚ ኣብያ እዩ ዝበሃል ምር ምቋም ኣይኮነ ብሓይሊ ኣፍካ ክእትወልካ ንድሕር ጀሚሩ ግን እንታይ ኢካ ክትግብር ዘለካ እዩ ትሕቶ ኖኖ ንክፉእ ኣይትቃወሞ እዩ ዝብል መፅሓፍ ኢልካ ክትበልዓ ድዩ ዘለካ ወይሲ ክትቃወሚ እዩ ዘለካ በቲ ሓደ ወግንካ መፅሓፍ ቅዱስካ ንክፉእ ተቃወሚ እዩ ዝብል እዚስ ኖኖ እምበር ንክፉእ ኣይትቃወሚ ዝብል መስቀልካ ክሉ ሰኒ ክትብሎ ኣይትኽእል ትሽምሽመሉ ጉንዶ ዝኑ መንኮንከ ሃሳን ዓይብላዕ ትብለኒ ትትኽክል ከም እዩ ዓት እዚ ሽግርና ኣንተ ዩ ዝበልካ ፀገምና ኤክስተርናል ተገይሩ ዓንዳት ሓሳድ ይብል በቃ ኣዚ ኮፍ ኢለ ሲ ዓንዳት ካባይ ኮም 100 ኪሎሜ 200 ኪሎሜ ሒካ ኣለካ ኣነሲ ሎም መዓልቲ ቆፀራ ዝነበረ ንከይሰልጠኒ ዝገበረ ሓሳድ ዓንዳት ይብል ሎም መዓልቲ ከምዚ ከይብል ሲ ወላ ርአ ዶብቲ ሕብረተሰብና ሓጀ ሲ ቆፀራ ምሽ ይኸዱ ቆፀራ ይኸዱ ርሑቅ ኣብ ቦታት ናቀደም ከም ይኸዱ ነይሮም ቆፀራ ክዱ ከሎስ ኣብ መንገዲ ሩዋንዳ ሰገሩ ከሎ ንሕር ቡኻርያ ቆሪፃቶም ካብቲ ቆፀራ እዮም ዝምለሱ ምክንያቱስ ሕማቅ መዓልቲ እያ እዚ ሓሳድ እያ ገለ ብልዎለሕማቅ ፋል ይብልዎ ኢስያስ ከ ነዚ ዘመሓደረ በቃ ሕማቅ ፋልዩ ገለምልታት የሴፍ ተዛሪብኖ ሕማቅ ፋልዩ ሃይማኖት ክንከፍርስ ሕጅረ ዘሎ መዓል ተዛርብ ናይ ፅባሕር እየኒ ካብዚ ቲክቶክካታ ገለ እሱ በቃ ብዝያዳ እቲ ሰብ ክርዶ ድሓን ክገርመካ ሓንትላ ናይ ሄሮት ቲቪ ትብላ ኣላ ካብ ኤርትራ ኮይኑ ትወዲ ዘመሓላልፋ ኩሉ ገዳማት እዩ ዝኸይድ ናብ ኩሉ ገዳማት ከይዱ ሄሮት ቲቪ ትብላ ኣላ ምናልባት ኣብ ዘለኹም እውን ንረእይዎ ዳርጋ ሰለስተ ወርሒ ተኻታት እዩ ዘለኹ ከባቢ ኣርባዓ ንገልህን ገዳማት ኣላልዩ ዘ ትወዲ ሕጂሱ ንሓገዝ መታን ሰብ ንሕግዝ እዩ ዘላ ዘሎ ብዛዕባ ገዳማት ብጣዕሚ ኢካ ተሓዘን ብጣዕሚ መንእሰይ ብደፉመ መንእሰይ ደቂ ሓምሳ ስሳ ብጌጋ ይትር ምክንያቱ ብምልኦም ኣብ ዝሓለፈ 98 ክሳብ 2000 ብድሕሪ እውን ብግፋት ወሲዶም እዮም ትፈልጦ ኢካ ቤተክርስትያን ኣይኮነንስ ካብ ቤተክርስትያን ሃድቦም ዝክዱ ሽዑ ገዳማት እዮም ዝክዱ ነሮም ትዝክርቲ ኮይንካ ጆሲ ቤተክርስትያን ሓደ ቐሺ ጥራይ ኢና ነፍቅድ ሓደ ገልጋሊ ቐሺ ገዲፍኩም ብምሎ ማረኩም ተባሂሉ እዩ ብፍላይ በቲ ዝነበርኮ ከባቢ ኣነ ማለት እዩ ኣብቲ ዝነበርኮ ከባቢ ብኣዋጅ ሽዑ ተኣወጁ ሓደ ቐሺ ገዲፍኩም ብምሉኦም ኣቕሽሽቲ ዲያቆናት ካልኦት ትምህርቲ ሰንበት ክዕሎም ሎም ተባሂሎም ወሪዶም ገሊኣ ቡጌራ ተሰውያ ገሊኣ ክሳብ ሕጂ ውላ ገሊኣ ካ ስግረዶም መፅያ ማለት መስቀላ ደርብያ ብድሕሪ መብዛሕትኦም እቶም ዘይከቶት ናብኦም ከይዶም ናብ ገዳማት እዮም ከይዶም ምሕቢ ኮነ ናዮም ኣብ ገዳም ከይዶም ካ ገይፎም ሕጂ ክገርመካ ረይዎ ኩሎም ኣብ ዘለኹም ረይዎ ሄሮት ቲቪያ ትብል ብምሉእ እቲ ንዋያት ናይቲ ገዳማት ዝበሃል ኣብኡ ዘሎ ብራህናታት ኣብኡ ዘሎ ንብረታት
ሳን ካና ኾኖ ሳን ዝሕቅቦ ቡምሉ ተባላሽ ይገርመ ከኣርዩ ገሊኡ ተቀዳዲሉ ልዕሊ 2ሽ ዓመት ብፅቡቕ ክንክን ፀኒሑ ኣብዛ ውሽጢ 20 ዓመት ኣጋጥሞሉ ርእዩ ብጣዕሚ ዓመ ብጣዕሚ ኢካ ትሓዝ ገዳም ድ ዋላ ከምዚ እንዳፍራሲ ኣይብዳከ ትክክል ኣብኡ ዘለዋ መብዛሕትን ኣንስትየን ደቂ 80 ደቂ 70 እየን ክዳውንተን 10 ድጋብ ዘለዎ እዩ ድጋብ ክገብሮ ኣፍኮርስ ይቕበሉ እየን ኣብዚ ሕጂ ግን ኣብ በዓል ኢትዮጵያ ኸይድ ገዳማት ካሊእ ትረፍ ዋላ ሓንቲ ትኩንታ ክዳን ጥዒት እየን ዝገብ ቆቢዐን ክዳንን እቲ ወዘን በቃ መንፈሰን ከም ዝተዳህለ ቤናውነት ከም ዝስምዐን ኣብ ጎነን ካሊእ ትረፍ ማይ ዝቐብለን መንእሰይ ኣብቲ ገዳም ከምዚ የለ ይዛረበ እየን ኣብ ገሊኡ ዋላ ተዘይተዛረቦን ካብ ገፀን ካብቲ ወጃሃትን ትርእያ ትገዳም ዶዓኣንስቲ ስዋት ኮይን ዝኸዳ ዘለዋ ዓንዳት ናብ ገዳማት ደቀን ዝተወድእዎን ኣላይ ዘይብለን ገልመልታት ኣዴታትና ፀጉረን ቆሊፀን እየን ኮና ኣብ ገዳማት ኣነ ዝፈልጠን ሕጂ ኩለን ገዳማት እዮም ብምሉ ፀጉረን ገዳማት እዮም በቃ ኣደ ስዋኣት ዝነበራ ደቀን ኣብዚ ቀዳማይ ብድሓርዋይ ዝጠፍእዎን ወላ ሓንቲ ዘይብለን ኣላይ ዘይብለን መወዳእታ ዓለም መኒነ ናብ ደብሪ ዝደየብ ኣለዋ ጅስ ቲቲ ዘዛርበና ዘሎ እዚ ነዚኦም ኣይረኣዮም ነዚኦም ዚ ዘሎ ብዛዕባ ዚ ሓንቲ መዓልቲ ተዛሪቦም ኣይፈልጡን ብጌጋ ሓንቲ መዓልቲ ሓንቲ መዓልቲ በዓል ኣብ ነመንቆሬት ሕጂ ናይ ዓረዛ ትፈልጦት ኮይንካ ገዳም ኣነ ባቀ ይፈልጦ እየ ብዚ በዓል ናይ ቆሓይናት እውን ኣለ ከባብ ናይ ዓዲ ኮላ እውን 4-5 ገዳማት ኣሎ ዓብዪ ማለት እዩ ቅድሚ ናይ ዋልድባ ዝተመስረተ ብ350 ገዳም ኣሎ በዚ ዓዲ ኮላ ወሪድካ ንዳገር ስክትከይ ቅድሚ ሕጂ ንርእየ ነይረ ብቐዳማይ ምስረኣክቦ ብጣዕሚ እየ በቃ ሓዚነ ነቢዐ ገርመ ንሰቦ እታ ናይ ተዋህዶ ቅርሲ ወይ ከዓ እታ መሰረት ናይ እምነት ትበሃል ኣብ ገዳም ብምሉእ የለ ብራናታት የለ ብምሉእ ተቀዳዲዱ እቲ ሽዑ ነቲ ወዲ ዝተቐበሎ ናብኡ ዝኸደ ኸማን ካብ ዓዲ ካብ ቤተክርስትያን ዝኸደ እዩ ምክንያቱ ኣብቲ ገዳም ዝቕበል መንእሰይ ስለ ዘየለ ወይ ወዲ 50 ወዲ 60 መንእሰይ ማለት ሓ ወዲ 20-30-40 ዓዲ ሱ ዘይሕፀብ ደቂ 50-60 ኣይትረክብን መንኮፍ ከብሎ ወሲዶሞ ተመንስትካ ብምልአን ከዓ ደቂ 70 ደቂ 80 እንታይ ክገብራ እዚኣ ብጣዕሚ እዩ ካትሓዝን ብጣዕሚ ሓደ መንድቁ ፈሪሱ ወላ ሓደ ዝፅጉነ የለ ዝከታተሎ የለ ሕጂ ኣብ ከምዚ ደረጃ ዝበፅሐት እምነት ሕጂ ተመሊስካ እምነት ከተራክስ ዶ ከምዝባ ከምዚ ትበር ዝብል ዘለዉ ብዛዕባ ዝተዛሪቦም ይፈልጡ ዶ ዝወዲእዚ ሽሕ ግዜ ይዛረባ ኣሎ ገርመካ እቶም ዝሕግዙ ሰባት እውን ይጠቕሶም እዩ ብጌጋ ሓደ ቀሺ ተፀዊዑ ኣይፈልጥን እዛ ሚድያ ዝዛረበሉ ዘለኹ እዩ ስለዚ እዞም ሰባት እዚኣቶም ብልክዕ ብመሰረት ሃይማኖት ወይከዓ ብመሰረት እምነት ይዛረቡ እንተዳ ሃልዮም መጀመርታ መሰረት ናይቲ እምነት ንዕኡ ክካናኹን ኣለዎም ንዕኡ ክካታትሉ ኣለዎም ንዑ እውን ክጣብቁ ክህልሎም ካብ ገዳማት ከይዓምኑ ቤት ፅሕፈት ናይ ስያስ ከይዓምኑ ኮዮም ዝጣወቁ ብዛዕባ እዮም ዛረቡ ፅርግያ ተሰሪሑ ህንፃታት ከምዚ ይገብር ኣሎ እንታይ ኹም ከምዝትገብሩ ንሕና ክንሕጉ ዘለና እዮም ዝብሉ መብዛሕቶም እንታይ ፖለቲካ ይኮነን ዚ ትንቡር ሞ ናይ ሃይማኖት ክዛርቡ እተ ኮይኖም ብዛዕባ ገዳማት ክዛርብሎም ብዛዕባ ኣቕሽቲ ክዛርብሎም ድሓምዶፎ ናይ ኣቦና ኣንቶኒዎስ ናይቶም ካልኦት ዝጉፍዑ ዝጭጨፍ ዘለዉ ኣይዛረቡ ሞ ብዛዕባ ገዳም ከዘይዛርቡ ንምንታይ ሰብ ይገበር መንእሰይ ይገበር ዘይብሉ ወይ ከዓ ብልክዕ ነቲ ሃይማኖት ዝጣበቁ ዝሓልዩ እንተደኣ ኮይኖም ከይዶም ኣብቲ ገዳማት ኮፍ ዘይብሉ ኮፍ ኣይበሉ ዋላ ቤተክርስትያናት ዘየገልግሉ ኣብ ቤተክርስትያናት ኮይኖም ጉዳይ ወይከዓ ኣመቲ ገዳማ ዘይገብሩ ዋላ ብዚ ኮይኖም እንኳ ገንዘብ ሰይዶም መንእሰይ ኮፍ ክብል ከም ዘለዎ ምስተ ናብ ኤርትራ ዘለዋ ገዳማት ቤተክርስትያናት ወይ ከዓ መራሕቲ ናይተን ኣድባራት ክረዳዱ ምክኣሉ እዞም ሰባ እዚኣ የለዉ ናብ ዋላ ሓንቲ የለዉ ኣብዚ ኮፍ ኢሎም ሰብ ተቃዋምቲ ደገፍቲ ኢሎም እዳመቃቀሉ ከምቲ ዝበልከዮ በቃ ብ10 ቀሽ ብ20 ቀሽ እዳብሉ ጨረታ መዓት ገንዘብ ኣብዚ የታልሉ የጣፋፉ ኣለዉ ህዝቢ የገልግሎ ብልክዕ የገልግሎ ትክልግል ዝደልየ ሰብ ኣነ እውን ይኸይድ ኮ ቤተክርስትያንእንታይ ተገልግሎት ኩም ሕጂ ዓንዳት እንታይ ኣገልግሎትሳቶም ግልግሎት ኮይኑ ኣይኮነን ተጥፈ ኢካ ዘለካ ሰብ እዚ ኣነ ዓንዳት ሓደ ቀሽ እዚኣ 30 ቆልዑታ ጠሚቁ ከመይ ግር በረከት ትስምዖ ኣባት ነብሲ ኮይኑ ናይ 30 ሰባት ኣባት ነብሲ ኮይኑ ካብዚ 30 ሰባት ቃል ኪዳን ተእስር ተሊ ካብዚ ከመይ ጌርካ በረኸ ትስማዓካ የገልግል ኣለኹ ናይ ኣምላኽ ሰብ ክትብል ትኽእል እቶም ዝብለሉ ዘሎ ቆልዑት እኮ ኣጠሚቕካ ንመን ኢካትዎም ዘለካ ማለት ቆልዓ ቤተክርስትያን ቆልዑ ተጠሚቁ ኮ ቀፃልነት ናይቲ ቤተክርስትያን ቀፃልነት ናይ ክርስትና ንምርግጋፂ ኖ እዚ ዝተወልደ ዝተጠምቆ እቲ ዝተጠመቐ ህፃን ከዓ ድሕሪ 20-30 ዓመታት ከዓ ዝጥመቐ ህፃን ሒዝልካ ንክመፅ እዩ ንምንታይ ድና ፈሬትን ፀገይትን ኩን ንብል ኣመርዓና ክፈሪኹ ፀጊቡ ርዲኻኒ ብድሕሪኡ እዚ ዝተወለደ ምተካእ ትኸውን ኣነ ሓንቲ ኣብ መወዳእታ ክብላ ዝደላ ዓንዳት ናብቲ ካልእ ጉዳይና ክንከይድ ኣብ ደገ ዘለዋ ኣብያተ ክርስትያን ክዕፀው ኣለዎን
ተዓጽን ተኸገብራሎን መስልካ ነዚ ኣማኒ ክርስትና ዝበሃል ብደገዘሉ ሆ ኢለን ዓድኸ ኣድሕን ናብ መሬት ውረድ ሃይማኖት ካድሕን ህዝቢ ካድሕን ገዳማት ኣድሕን ብራናታት ኣድሕን ኣቕሽሽቲ ኣድሕን ተኣሲሮም ዘሎ ኣብ ኣብያተ ማእሰርቲ ሰለስተ ኮኸባት ናይ ኦርቶዶክስ ተኣሲሮም ዘሎ ኣድሕን ኣቦታትና ነድሕን ቤተክርስትያና ነድሕን እን ክብላ ዝግበን ኣብዚ ብክንደይ ኣብ ሽወድነስ ብሚልዮን ድዮም ብ6 ሚልዮን እዮም ክሳይ ግዜ እዮም $600,000 እዚ ቤተክርስትያን ኣብ ካምፓላ ዘሎ ቤተክርስትያን ርእየኻ ኣብ ዓለም ዝዓበየ ቤተክርስትያን ናይ ኦርቶዶክስ ቤተክርስትያን ሚልዮናት ዶላራት ዝወፅኦ ኣብዚ እንታይኻ ትብሎ ኤሮፓ ማሕበሮም ንደቂ ቅዱሳን በጃኹም ገንዘብ ዋፅ ቤተክርስትያን ክንሰርሕ ይበሃሉ ግዜ ምሳሊ ካብ ጣውላ ብገልምል ተሰርሐ ገዛ ትሽዕግ ቢልካስ ታቦታ ሰዲድ ካምፂኻ ታቦት ኣብ ዓዱ ጥራሕ እዩ ዝኽብር ዓንዳት ሰብ ኣብ ዓዱ እዩ ዝኽብር እምነት ኣብ ዓዱ እዩ ዝኽብር ኣብ ኤሮጳ ክኽብር ኣይክእል እምነት ኣብዚ ከዓ ኣማኒ ክርስትና ክተፍሪ ትኽእል ኒኻ ስለዚ እንታይ እዮም ክገብሩ ዘሎ መሲልካ ቤተክርስትያናቶም ዓፂኦም ኣቱም ህዝቢ ንጠፋ ኣለና ንመውት ኣለና ንፀንት ኣለና ንሕና ኢና ናይ ዓንቲ ወይ ግን ንሕና ኢና ናይ መወዳእታ ቀሽሎ ንድሕረ ኮይኑ ሕጂ ናይ መወዳእታ ቀሽንስ እዩ ዲያቆን ኣሎ እንተደ ኮይኑ ዚ ኤሮጳ ገለመልታት ናይ መወዳእታ ዲያቆንስ እዩ ካበይ ከተፍርዮም ትኽእል ኣብ ቤት መዘምራን ኣለውና በዚ ገሊልካ ክትብል ኣይትኽእል ኢኻ እዛ ዓለምና ቤት ከይድ ኣሎ ኣበይ ናይ ማሕበረሰብ ኣቲና ኣለና ትሪኦ ዘለካ እዩ ስለዚ እንታይ እዮም ክገብሩ ዘለዎም ቤተክርስትያኖም ዓፂኦም ብፍላይ ቶም ናይ ኣምና ኣንጦኒስ ክተት ክብሉ ክብሎ ንመክት ንበገስ ህወትና ንድሕን ኣቕሽሽትና ጳጳሳትና ዲያቆናትና ምእመናና ያላ ክተቱ እዚኦም ክጉስጉስ ዝግባእ እተዘይኮኑ ዚ ኮይኖምስ ማለት ካብዚ ንላዕሊ ክንዛረቦ ኣይንክእል እንዲና ሓቂምስ እዩ ያክሎይ ከምቲ ዝበልከዮ ብፍላይ ኣብዚ ጉዳይ ጥልቕ ዝበለ መርገፅ ወይ ከዓ ፍልጦ ዘለዎም ሰባት ከም ቴኦሎጂ ዓይነት ትምህርቲ ዝወስኩሉ ሰባት ዓዲምካ ዝራብን ፅቡቅ እዩ እንተክሳምዕሉ እንተክቃወምዎ እቲ ሕብረተሰብ ሓደ ስእሊ እዩ ሕዚ ብዛዕባ እዚ ጉዳይ እዚ ምክንያቱ ሰብ ሕጂ ገሊኣ ፊዚሽያን ገሊኣ ማትማቲሽያን ገሊኣ ቴኦሎጂስት ገሊኣ ቀሺ ገሊኣ ገለ ገሊኣ ጆርናሊስት ብል ኩላ ያ ትቃበሉሉ ዘላ እዚ ጉዳይ ከይተዘርቦ ከሎም ከዓ ተተዛርብ ነርካ ከ እንታይ ዓይነት ምተመበደ ብዝያዳ ግን ብሓፈሻ ጉዳይና ስለዝኮነ እንተብፅቡቅ እንተብሕማቅ ከልዕልዎ ይህን ምን ክበሃሉ ፅቡቅ እዩ ምክንያቱ ከይዲ ከይዱ ግዜ ምስወሰደም ገርመካ እዞም ሕጂ ዝቃወሞ ዘለዉ ባዕላቶም ጎስጎስቲ ናይ ዝኳኮኑ እዮም ኩነታት ምስራ እዩ ኖርማል ሎሚ ኣብ ዘለኒዮ 21 ክፍለ ዘመን ጆሲ እቲ ቅድሚ 10-20 ዓመት ዝነበረ ኣብ ዓመት 2 ዓመት ዘጋጥም ዝነበረ ለውጢ ንሪኦ ነበርና ኣብ ሰዓታት እዩ ዘጋጥም ዘሎ ከም ቀደም ኣይኮነን ሎሚ ኣብ ውሽጢ ሰዓታት ይጠፍ እንዲ ሕጅረዮ ዶ ዓንዳት ክንደይ ዓመት ተዛሪብና ንሕና ብዛዕባ እዚ ጉዳይ እዚ ንፀንት ኣለና ካብ ንብልሲ ግደፎ እዚ ቅድሚት ኮይና ትግራይ እሞ ካብ 2017 ናብዝስ ንፀንት ኣለና ኢልና ዳታ ብዳታ ኢና ንዛረብ ርና ሕጂ ሰብ ሆዝቡ ዘሎ ሕጂ ዝሰምዓና ዘለኩም ነዛ ትማሊ ዒድ ዝረኣየ ኣብ ክስታያ ኣብ ኣስመራ እያ ወይ ከይደባ እየ ናብ ዝብል ደረጃ ከይዱ እዚ ሕጂ መዓስ ክትርሳዕ መሲልካ ሓደ ኣጀንዳ ሻዕብያ ክሰደሎም ኣጀንዳ ክትመፅያ ኣብ ኣኮለል ክበሃል እዩ ዋላ ሕጂ እዛ ናይ ጳጳስ ዓንቶይና ልዕላ ዝነበርናኮ ሙስሊም ስለዝኮነ እዩ ትወዲ እቲ ውሽጦም ዘሎ ኤክስተርናል ትፀገሞም ኤክስተርናል ዝገብሮ ዘሎ ትዝሃረመ ማለት እዩ ሓደ ክርስትያን እተዝኮኑ ነይሩ ኮ ኣይ ተዛረቡላ ስግኣት ትዛረበሉ ጥራሕ ኣይኮነን ስግኣት ተዳሊካ ስግኣት የወድበካ እዩ ተወዲብካ ኢኻ ትቃለስ ድሓር ንኸይ መፀካ ስግኣት ካ ኢኻ ትገብር ሓያል ወተሃደራዊ ሓይሊ ሓያል ኢኮኖሚ ፈጢርካ ልካ ከምቲ እስራኤል ትነብሮ ዘላ ክትነብር ትኽእል ማለት እዩ እዚኦም ግን ንጉሆ ተሲኦም ስራሕ ስለዝኸዱ ሰላም ይመስሎም ምሸት ምስኣተዎ ናብ ገዛ ሰላም ይመስሎም ኢንተርነት ምስኣተዎ ሰላም ይመስሎም ትፈልጥ ኢኻ እዛ ዓዲስ ንሕና ዝመስረት ናይ ዓዲ ኮይኑ ከምትስምዓኒ ሓሳብ ኤርትራ እያ ንሕና መስሪትና ነዚ ዓድስ ፀዓዱ ንዕና ብዚኢልና ዘእተናዮም ኮይኑ ድስምዓኒ ሓንሳብ ከምኡ ዩ ድስምዖም ገሊዮም ትረዲኻኒ ግን ኣበይ ኢና ዘለና ቴልካ ኣብ ቴንዳ ኢና ዘለና ኣብዝላሓኹ ዘሎ ህድሞ ሲ ርኢኻ ያኸ ማይ ንድሕርኣቱ ኮይኑ ሲ ክልተ ክረምቲ ሰለስተ ክረምቲ ኦኬ ተፀጊዕኻ በዚኣ ክትሓልፋ ትኽእል ያ ሓምሸይቲ ክረምቲ እንታይ ከም ትገብረካ ፍሉጥ ዘለናዮ ስደት ካብኹም እዩ ብከምኡ ክርድዎ ክኸሉ ዶም እዚኦም እዞም ሰባት ሞ ንሕና ርሒቕና ስለ ጠመትና ኢና ነዛረብ ዘለና በር እምነትና ፀሊእና ገለ ይኮነ ግን እምነት ክህሉ ክእል ደቂ ኣይከውኒ ንኪ ዓንዳ ያ ክላይ ሶሪ እስከ ናብ ተካሊእቲ ናብታ ቀንዲ ርእስና ክንሓልፍ ቀዳም ዝጀመረ ኣብ ዜናታት እውን ኣመሓላልፍኒ ኣለና ቀዳም ዝጀመረ ኣብ ዞባ ደቡብ ትግራይ ግጭት ወይከዓ ጉህፅሪ ኢና ኣለና
ብሸነኽ ክልል ኣምሓራ ምስ ሰራዊት ትግራይ ወይ ከዓ ምስ ሓይልታት ትግራይ ዝተገብረ ግጭት ኢሎም ግልፁ ኣለዉ። ብኣንፈት ትግራይ ከዓ ምልሽያታት ወይ ከዓ ዕጡቃት ናይቲ ኣብቲ ከባቢ ዝነበሩ ወረዳ ኣብ ልዕሊ ምልሽያታትና ተኽሲ ስለ ዝከፈት እዮም ጥቕምታት ኣጋጥሚ ኢሎም ገሊፆም ኣለዉ። በዓል ጌታቸው ከይተረፍ ማለት እዮም። ስለዚ ጆሲ ብቀረባ ተኸታትል ከይትኮንካ እዚ ጉዳይ ግጭት ኣብ መንጎ መንጎ ነሩ ኢልካ መንመን ነሩ ኢልካ ክግለፅ ይከኣል? ምክንያቱ ዳርጋ ንልዕሊ 16 ኣዋርሕ ክግለፅ ፀንሐ እንታይ ውዕል ፕሪቶርያ ከይፈርስ ግዜኦም ምሕዳር ትግራይ ይኹን ህወሓት ብልክዕ 16 ኣዋርሕ ዋላ ሕብረተሰብ ግዳይ እናኾነ ዓቕሊ ገይሮም ሰጊሮም እዮም። ምክንያቱ ብቀሊሉ ክወፅእ ክድፋእ ዝኽእል ናይ ኣምሓራ ዕጡቕ ኣብ መሬቶም ኮፍ ኢሉ እናርኣይዎ ውዕል ፕሪቶርያ ከይጣሓስ ክብሉ ልዑል መስዋእቲ ከፍ ኢሎም እዮም። እዚ ዘይከሓድ ማለት እዩ። ኣብዚ ሕጂ ሰዓት ግን ፀላእቲ ወይ ከዓ ካብቲ ውዕል ናይ ፕሪቶርያ ክርብሑ ኣይኩሉን እዮም ዝበልዎም ኣካላት ነቲ ኩነታት ዜናቱ ምስሊ ይህብዎ ኣለዉ ክብሉ ይገልፅዎ ኣለዉ። ምክንያቱ ሰራዊት ትግራይ ዘይኮነ ዕጡቃት ወይ ከዓ ምልሽያታት ናይቲ ከባቢኦም ኣብቲ ኩናት ወይ ከዓ ኣብቲ ግጭ ተሳትፉ ይብና ኣሎ ሞ ብዝያዳ ጆስስከ ብዛዕባ ዝትብሉ እንታይ ኣለካ? ምስቲ ኣብ ኣዲስ ኣበባ ዝካየድ ዘሎ ርክብ ህወሓትን ኣብን እሞ ድማ ገለ ዲፕሎማት ናይ ኢትዮጵያ እውን ከባቢታት ናይ ትግራይ ኣብ ትሕቲ ቁፅፅር ናይ ኣምሓራ ኣሎ ኢልና ንኣምነሉ ከባቢታት ብመሰረት ውዕል ፕሪቶርያ ናብ ቦትኡ ክምለስ እዩ፣ ተመዛበልቲ እውን ናብ ገዞም ክመፅኦም፣ ተከባቢ ከዓ ብሓይልታት ናይ ፌደራልን ፖሊስን ክሕሎ እዩ ወይ ከዓ ትሕቲ ቁፅፅሮም ክኣትዩ፣ ተመዛበልቲ ግን ክምለስ እዩ ኢሎም ኣለው። ጀነራል ታደሰ ወረደ እውን ዝገሊፅ ኣሎ። ምስኣት ኣሳስር ኣቢልካ ከለካ እውን ሚድያታት ወይ ከዓ ኣፍኛታት ንብለን ሚድያታት ናይ ሻዕብያ እውን ብዙሕ መግለፂታት የውፅ ኣለዋ ብዛዕባ እዚ ውዕል ፕሪቶርያ ተጣሒሱ ትግራይ ዳርጋ ምስ ኣብ ኣሕመድ ኮይና ናባ ንኣ ድሕሪ ደቡብ ትግራይ ወይ ከዓ ድሕሪ ኣለማጣ ይብሉ። ስለዚ ንሻዕብያ ዘዕለብጦም ዘሎ ጉዳይ ምናልባት ስጋኣት ክፈጥረሎም ይኽእል ዶዚ ሕጂ ንሪኦ ዘለና ምዕባለታት ንምዃነ ከሰራዊት ትግራይ ወይ ከዓ ሓይልታት ትግራይ ኣብዚ ንሪኦ ዘለና ምዕባለታት ኢድ ኣለዎ ድዩ ከመይ ትሪያ ጆሲ? ታንክዩ ዓንዳት ሞ ኣንተ የብቲ ምእተው ኢለካ ነረ እቲ ከም ኤርትራውያን ፀገምና ኤክስተርናል ዲና ጌርናዮ ዘለና ናብ ትግራይ ከዓ ንእሽተ ዕድል ሃበኒ ኢኻ ትግራይ ናብ ዝኽሉ ዘውደቃስ እንታይ ኢልና ክንርኢ ስንልቦና ክንምርምሮ ምእንቲ ዝኾነ ሕቶት ኢኻ ዝኾነ ትግራዋይ ኣብ ደገ ዘሎ ወይ ውሽጢ ዓዲ ዘሎ ትግራይ ኣብዚ ሕጂ ኣትያቶ ዘላ ኩነታት ብከመይ ወዲቃ ተልክያው ሻዕብያ ስለዘሎ እዩ ክመፀካ ወይ ከዓ ኣብይ ስለዘሎ እዩ ወይ ኣምሓራይ ስለዘሎ እዩ እዚኣ ትመፅ ኤክስተርናል እያ ትኸውን ኣብዚኣ ተሪኸ ብውሽጡኩም ስ እንታይ ሽግር ኣሎ ናብ ከምዚ ከብፅሕ ዝካልስ እንታይ እዩ ኢልካ ተሓይትከያ ግን ብልሓንቲ ንሕና ፀላእና ድኽነት እዩ ንብል ነርና ከምዚ ንብል ነርና ኤርትራውያን ኣሕዋትና ንብል ነርና ኣምሓራይ ኣሕዋትና ንብል ነርና ገለምታት ገለገለገለ ኦኬ ፅቡቅ ስነልቦና ናይ ዞም ትብልዎም ዘለኹም ሰባት ከም መሪዕነት ከም ህዝቢ እንዳለለኹም መፂኹም ዶ ተልክያው ኖ ተገርሂና እያ ትመፅ ሕጂ ሓደ ብሓደ ክንርኢና ትግራይ ማድኽነሲ ኣብ ዓለም ኣሎ ኣብ ትግራይ ጥራሕ ኣይኮነ ኣፍሪካ ብምሉ ድኽነት እዩ ዘሎ ሃገራት ዓረብ ኣብ ድኽነት እዩ ዘለዋ ስዑድያ መኒካ ትብሎ እዚ ዱባይ ስለ ዝረእኻስ ሃገራት ዓረብ እንታይ ኢኻ ትብሎ ኣለዎ ማለት ኣይኮነ ሱርያ ትኸይድካ እዚ ቃዛ ትኸይድካ ዒራቅ ትኸይድካ ኣፍጋኒስታን ትኸይድካ ፓኪስታን ትኸይድካ ዘን መዓት ድኽነት እዩ ዘሎ ከመይ ገይሩ ብፍሉይ ንተጋሩ ድኽነት ፀናዮም ኮይኑ ድኽነት ናይ ሓደ ሕብረተሰብ ጥራሕ ፀላእ ክኸውን ኣይክእልን እዩ። ድኽነት ናይ ዓለም ሙሉእ ፀላ እዩ። ድኽነት ዘፍቅር ስ የለን ካል ዝኾነ ኣካል ስ የለን ፀላእየስ ድኽነት ንዓይ ፀላእንስ ድኽነት ኢልካ ከተቐምጦ ይትኽእል እዚ ሎጂካዊ ይኮነ ከምኡ ስለዝኾነ ተጋሩ እንታይ እዮም ኮይኖም ፀላኢኹም ድኽነት ስለዝኾነ ስርሑ ተለወጡ ተባሂሎም ፅቡቅ ሰሪሖም ተለዊጦም ምስ ተለወጡ ምስ ሰርሑ ትግራይ ማእከል ኢኮኖሚ ክትከውን ስለዘይከኣለት እቲ ዝሰርሕዎ ዘፍረይዎ ኣበይ ከይዶም ኣብቲ ሰሞት ወፍርተ ኢልካና ኣዲስ ኣበባ ርአታ ድኽነት ፀላኢና ትብል ዘላ ናበይ ከምዚ መርሓቶም ናበይ ከምዚ ደፋኣቶም እዩ ነገርካ ዘሎ ሽዑ በቃ ጎላጉል ዝበሃል ኣዲስ ኣበባ ተሪኢካዮ መዓት ርሻውንት ኣሎ ፎቅ ብሎ ንሳቶም ኖ መዓት ገለመለ ኣሎ ናይ ተጋሩ ሕሉፍ ሓሊፎም ከዓ ሲ ኣብ ጎንደር ባህርዳር 30 ዓመት ግን ኣብ ኢትዮጵያ እንታይ እዩ ዝጥጃእ ነይሩ ተልካ ትግራይ ትበሃል ክልል ገንጣይ ኣስገንጣይ ኣገንፃሊትን ገንፃሊትን እንዳተባሃለ ካብ ትውልድ ናብ ትውልዲ ስኒ ዝሕርቅም ትውልድ እንዳተሰርሐ ይመፅ ኣምሓራይ
ድኽነት ይጸላየ ይበላል ኢትዮጵያ ባህር ዘይብለ ክትኮን ኤርትራ ባዓብይ ንክትግንጸል ትግራይ ልዑል ታራ ተጻዊታ ኢተባሂልዩ ተተብሉ እጅ ዓንዳ ህወሓት ኣዲስ ኣበባ ስልጣና ዝነወረሉ ዋንሲ ገበና ትፈጽሚ ይባሃል ሓቂ እንታይ ገበን ይፈጽሙ ቴልካ ንግናይት ነግረኒ ኸታይ ነይሩ ገበና ህወሓት ከም ኢህዲግ ኣብ ኣዲስ ኣበባ ኸላስ እንታይ ገይራ ኢህዲግ ስታይ ገይሩ ኣብ ኣዲስ ኣበባ ማለሲ ገበና ተፈጽሞም ክትብሎም ትኽእላዊ ሕጂ ሩኢ ነገር የለን ዝተፈጥሮ ናሬሽን ግን ኣሎ በትጉቡ ተዳሪኸስ ንምሓራይ ክልል ፈጢሩሉ ዩኒቨርስታት ርኢኻ ኒኻ መንእስያት ክልል ኣምሓራ ክነቑሑ ክምሃሩ ዩኒቨርስቲ ክሰርሑ ሰብ ክኾኑ ገይሮም ኣብ ኦሮሞ ዝነበረ ሕብረተሰብ ከዓ በቲ ሕጊ መንግስቲ ናይ ምንሊ ክንፈልጣ ኢና ከመይ ከም ዝቁፀር ከም ዝነበረ በዓሉ ርእሱ ኣመሓድር ናይ ገዳ ስርዓቱ ክኽተል ብቋንቋኡ ክኸርዕ ኣስማቱ ብምሉእ ኣብ ትሕቲ ኣምሓርኛ ዝነበረ ናብ ኦሮሞ ክቅየር ገይሩ ኣምሓራ ግንታይ እዩ ዝብ ነይሩ ኣብ ልዕሊ ትግራይ ጆኖሳይድ ይህ ወደግ ፈፂሙ እንዳበለይ ክመፅእ ፀኒሑ እንታይ እቲ ጆኖሳይድ ፈፂሙ ኢልካ ንዝኾነ ኣምሓራ ታሓት ከያሲ ነዲታት ኣምሓርሲ ይህ ወደግ ብሚኒስትር ጥዕና ኣቢሉ ብቴድሮስ ሚኒስትር ጥዕና ቴድሮስ ነይሩ ብቴድሮስ ኣቢሉስ ከኒና እንዳዓደለ ነዴታት ኣምሓራስ ከምዚ መኽና ገይርዎን እዩ ዝብለካ ሓደ ኣምሓራይ ናሬሽን ተፈጢሩ እዚ ናሬሽን እንዳተፈጠረ ከይዳ ኣሉ ኮይኑ ሓደ በሊሕ ትግራዋይ መሪሕነት ኣብ ትግራይ እንታይ ክሓስብ ዝግበኦ ኦ ደበና የንፃላሉ ሎ ክረምቲ ይኣቱ ሎ በዝን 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 ከምዚ እዩ ዝበሃል ዘሎ ስለዚ ኣብ ዝቕፅል ጀነሬሽን ከምዚ ከጋጥም ኽእል እዩ ኣብ ዝቕፅል ጀነሬሽን ከምዚ ከጋጥም ኽእል እዩ ክንገብረ ዝግባእ እናዚ እዩ ይኽበሃል ነይሩ እዚ መቐለ ንባዕላ መቐለ ሕጂ ከም ከተማ ዓባይ ከተማ ትሪያ ዘለካ ኩ ድሕሪ 97 እያ ብናይ መኒካ ትብሉ ብናይ ፍረንጂ ቋፅሮ 97 ብናይ ክሳይ 201 ገለ ይመስለን ብናይ ፍረንጂ 97 ብናይ ኢትዮጵያ ኣብ ኣዲስ ኣበባ ይህ ወደግ ዝተሰዓረሉ ቅንጅት ገለ ዝበሃለሉ ዝነበረ ግዜ እቃ ወደ ቀበለ ትግራይ ወደ መቀሌ ዝበሃለሉ ዝነበረ ግዜ ሽዑ ኦ ኣብዚኣ ዲኹም ዘለኹም ኢሎም እቶም ድሓን ዝኾኑ ተጋሩ ናብ መቐለ ይመፅ ሽዑያ መቐለ ክትዓቢ ጀሚረ ዚሕጂ ሒዛቱ ዘላ ቅርፂ ተሪኸዮ ሽዑ ስጋብ ሸዓ ግዜ መቐለ ካብ ዓዲግራት ኣይተሓይሽ ነራ 20 ዓመት ኣከባቢ 16-17 ዓመት ከባቢ ድሕርና ፅነስ መቐለ ወላ ሓንቲ ነበራ እቲ ኣብ ኣዲስ ኣበባ ዝነበረ ኩነታት ናይ 97 መልእኽቲ ምስሃቦም ገለ ልባማ ተጋሩ ናብ መፅኦም ገሊኦም ከዓ ብቅልፅና ዘረጋገፅና የ ብሄር ብሄር ሰባት መሰሊ ገለ እንዳተባሃለ ኣብኡ ነይሮም ኣብ መወዳእታት ኣጋጢሙ ርኢኸ ሕጂ ናበይ ክመፅእ እዚ ኣብ ትግራይ ዘሎ ሽግር ዋንኡ ትግራዋይ በዓል እዩ ኣምሓራ ይኮነ ኦሮሞ ይኮነ ሻዕብያ ኣይኮነ ከመይ ተልካ ንሓደ ትግራይ ዝበሃል ቦታ ከም ቦታ ናይ ክልላዊ ኣቃምጣ ዋላ ብመሰረት ቋንቋ ድ ብመሰረት ካርታ ድ ብመሰረት ገለ ናይ ፌደራል ኣወቃቅራ ክግበር እንከሎ ናይ ትግራይ ግዝኣታት ብምልኦም ናብ ክልል ኣምሓራ ካኣት እዩ ተገይሮ እታ ትግራይ ሱ ቆሪሶም እዮም ሂቦሞም ባሪኹም ሎ ከምቲ ጉቡእ እቲ ደባበይ ክኸውን ነይሮ ተልካ ንመተማ ዮሃንስ እዩ ወይ ኣብቲ ኣብ ደገ ጎንደር ኢካ ትገብሮ በቲ ኸበይ ክኸውን ነይሮ ቴልካኒ ኣብ ሎሃምላይሽ ክኸውን ነይሮ በቲ ኸበይ ክኸውን ነይሮ ቴልካኒ ክልል ዓፋር ዝበሃል ጠቕላላ ክፍጠር ኣይነበሮ ምክንያቱ ናይ እንደርታ መሬት እዩ መሬትካ እታ መጀመርያ ጌጋ ዝወሰዱ ኣብዚኦም ተጋሩ እታ ናይ መጀመርያ ጌጋ ገዛ ኣርስቶም ይሕሊፎም ሂቦም ሕጂ ምሓራይ እንታይ ኢሉ ኦ ድሕር ከምዚኣ ገይሮም ቁራስ መሬት ክህቡኑ ዝኽእል እንትኮይኖም ካልእ እውን ክሌም ክገብር ይኽእል እየ መፅዮ ሕጂ ፀለምቲ ዝበሃል ቦታ ፀለምቲ ተልካ ትግርኛ ኢኖ ጠለምቲ እንዳበለ ኣምሓራ ይመፅ ለማልሞ ዝበሃል ትግርኛ ለማልም እናበለ መፅ ዓድርቃይ ብዝግባእ ክድምፃ ዘይክእል ሲ ማይ ፀብሪ ሓሊፈት ተከዘ እዩ ቦታ እናበለ መፅ ሕጂ እንታይ ገይሩ ኣሎ ማለት እዩ ስኻ ንእሽተይ ስለዝሃብካዮ ኣፍ ደገ ስለዝረኣኸዮ ክትህብ ከም ትኽእል ወላ ሓንቲ ማለት ኣፍ ደገ ስለዝኸፈትካሉ ናበይ መፅ ኣሎ ናብ ሙሉእ ትግራይ ደቡብን ኣተይ ኢና ዝብል ሕሉፍ ሓሊፈ ዓፋር በዓልካ ዝሰራሕካዮ ዓፋር ከዓ በቃ ናብ መቐለስ ዳርጋ ኣትዩ እዝናተ ይክብል ጀሚሩ ሪኢኸ ኢኻ በዓል እዚ ውግእ ዝነበረሉ ቦታ ተምፅኢካ ዓድታት ትግርኛ እዩ ሙሉእ ትግርኛ ዝነበረሉ ቦታ ንዓፋር ተዋሂቡ ዘሎ መወዳእታ እንታይ ፈጢርካ ትልካ እዚ ክባን ዕፅዋን መና ምፅዎ እንደበል ትግራዋይ በዓል ምፅዎ ምክንያቱ ክልል ዓፋር ዝበሃል ክልል ፈጢርካ ኣለካ ዓፅያት ካብ ዝሓለፈ ግዜ
አምሐራ ዘይነበረ ክልል አምሐራ ልካፈጥ ይርካስ መሬት ከኸማን ይብካዩ ሱዳን ጽቡቅ ይረኸረኸበ ካዝግል መሬት ይብካዩን ክልል ካፈጥ ይርካሉ ወመኸና ነ አምሐራ ክልል ካ ብሰፍሐ ብምዕራብን ብደቡብን ወመኸናቱም ኢንቴንሽን ታይ መኸን ዳፈለት ካናታቱም ድሌት ታይ መኸን ዳፈለት ካናታቱም ህልም ታይ መኸን ዳፈለት ለዛ አጽዋን ክባና የመጀመሪያ ምን ይምጽዋ ተራልካኒ ነ መጀመሪያ አጽዋን ክባን ዘምጸ ባል ትግራይ ታይቴል ካን ሀጂ ስትራቴጂ ዘይመላል ዛ ነ ሞዳታ ዝራና እዚ የነ ሀጂ ዝኹሉ ኩናት ሐሊፉ ዝኹሉ ልቂት አጋጥሙ ዝኹሉ ገለም ታገለ እቲ አርአያ ተቀይሩ ድርስቲልና ወይ ተሕታይ ዝመጽሐጂ ሀጂ ትራአያን ታኩይኑ ቲ ጾታ ትዳማን ታይ ተቀይሩ አብይ አህመድ ሓንቱ ሸይቲ ከሀገርክ መስርት ደደሎ ዘመነ አምሐራው አብቂዩ ዘመነ ትግራዋይ አብቂዩ ዘናይ ዘመነ መለስ ዝነበረ ዘመነ ወላይታ ዝነበረ ናይ መን ይኸት ብሎ ናይቲ ናይ ኃይለማርያም ደሳለኝ አብቂዩ ሕጂ ዘመነ ኦሮሞ ይመጽ ስለዚህ ኾነ እዚ ኾነ ሊሂቃን ናይ ኦሮሞ ወፂኡ ብዛዕባ ኣብይ ኣሕመድ ኣንጻር ክዛረብ ዘይክእል ሓደ ተምፃ ኣለይና ኸ መዓከን ዜና ፖለቲከኛ ወይ ወዲ ኦሮሞ ኣንጻር ኣብይ ኣሕመድ ክዛረብ ዝገርም ከ ኣብይ ኣሕመድ ከ ንመን እዩ ብዝለዓለ ቅንፀላ ዘካይደሎም ዝቐትሎም ቴልካ ከዓ ተወለድቲ ብሄረ ኦሮሞ ግን ከ ኣድማሳዊ ተሓሳስባ ዘሎ ብኢትዮጵያ እውን ዝሓስቡ ኣባላት ብልፅግና ኮይኖም እውን ንብልፅግና ብደረጃ ኢትዮጵያውነት ዝርእይዎ ተኮይኖም እውን ዋላ ኣምሓራ ይኮኑ ይቕተል ንብልፅግና ብደረጃ ኩሻይቲክ ዝሪኦ እንተደኣ ኮይኑ ግን ነቲ ዓላማ ዝበቃዕ ሰብ እዩ ጀዋር ልዕሊ ጀዋር ኣብዚ ሃገር እዚ ፖለቲከኛ ተሰማዕ ብመንእስያት የለን ተኮይኑ እዩ ካብ ናይ ኣብይ ናይ መን ኢኻትብሎ ናይ ሃይለማርያም ደሳለኝ ካብ ናይ ህወሓት ንላዕሊ ዝጠፍአ ቁፅሪ ናይ መንእስያ ኦሮሞ ሕጂ ይጠፍእ ዘለዎ ኦሮሞ እዩ ፖለቲከኛቱ መንእስያቱ ገለ ማለት ተኮይኖም ደዛረቡ ቴልካ እታ ናይ ነዊሕ ፕላን ፈልጥዋ እዮም ትግራይ ነዚ ኣስተብሂሎም ኣለው ዲ ሕጂ ምስ ኣምሓራ ዘለካ እቶም ዕጡቃት ገሌ ኩም ክዝብለካ ዘሎ ምስ ኣምሓራ ምስቲ ናይ ብሓቂ ኣምሓራ ይኮይኑ ግን ከዓ እቲ ብሄራውነት ናይ ኣምሓራ ኣሚኑስ ግእዛውነት ናይ ኣምሓራ ክራምድ ዝደሊ ከበግስ ዝደሊ ሓይሊ ተዳልዩ ፈታዊ ትግራይ ክኸውን ዝግበብ ሰዓት እዚ ምክንያቱም ኩሻይተ ሃገር ክትምስርት ኮንካ ኣትሊስ እቶም ግእዛውያን ዝበሃሉ ከተዳኽሞም ክትክእል ኣለካ ክመቱ ክእሎም ክእሎ ይክእሎም እዚቶም ኩናት ኣብ ሰሜን ኢትዮጵያ ዝነበራ ኤርትራ ሓዊስካ ተምሓራን ትግራይን እቶም ግእዛውያን ንብሎም ዘለና ዚኦም ዚኦም ተዋዲዮም ፍሉይ ሓይሊ ናይ ኦሮሞ ዝተተንከፈን ክልል ኦሮሞ ዝተተንከፈትን እዚ ኩሉ ኩናት እንዳተካየደ እዚ ኩሉ ኣፅዋራት እናድለያ ከሎ ኢትዮጵያ ከዓ ኣብይ ኣሕመድ እንታይ እዩ ዝሃንፅ ዘሎ ቴልካኒ ኣዲስ ኣበባ እዩ ዝሃንፅ ዘሎ ምክንያቱ ርእሲ ከተማ ናይ ኦሮሞ እያ ናብ ስልጣን ዘምፅኦም ዘሎ ሓይልታት እዮም ቴልካ ፍሉጣት እዮም ሕጂ እዚ ናይ ትማል ውግእ ናይ ውዕሊ ፕሪቶርያ ኩሉ ግዜ ንዛረቦ መሸንቋ ኣብ ልዕሊ ህዝቢ ትግራይ ኣትዩ ክትፈትሓ ትኽእል ነዛ ጉዳይ እዚኣ ብመሰረት ውዕል ፕሪቶርያ ሕገ መንግስቲ ተግባራዊ ምዝኸውን ጥራሕ እዩ እዚኣ መዓሰ ዛሪብ ናይ ቅድሚ ዓመትን ገልመል ተዛሪብ ያ ሻዕ ምስተፈረመት ምሸታት ሒዝና ነቲ ውዕል ፕሪቶርያስ በዚና እንዳገለፅና መፅናት ዝኩር ኢኸ ዘናይ ትማል ግን ኣብ መንጎ ኣብይን ኣብ መንጎ ክልል ኣምሓራን ኣብ መንጎ ናይ ህወሓትን ርክባት ክካየድ ቀኒ እዩ ንከባተሎ ቀኒና ኢና ስምዕ ዘሎ ይመስለኒ እቲ ስምዕ ዘሎ ሕጂ ክልተ ነገር እዩ ዝርኢ ሓደ ኣብይ ኣሕመድ ዘካይዶ ዘሎ ርክብ ምዞም ሰለስተ ሓይልታት ወይ ምስ ክልተ ሓይልታት ምስ ትግራይን ምስ ኣምሓራን ነቲ ብደገ ክረኽቦ ዝደሊ ዘሎ ናይ ኣይኤምኤፍ በሎ ናይ ካልእ በሎ ናይ ገንዘብ ለውጢ ንምምፃ እዩ ገለ ፍታሕ ንምርካብ እዩ ኣተኩሮ ናይ ምዕራባውያን ሲ ንምቕያር እዩ ግን ናይ ብሓቂ እዞም ክልተ ኣምሓራን ትግራይን ኮፍ ኢሎም ተረዳዲኦም ተሰማሚዖም ሻለካ ክኸዱ ድሌት ናይ ኣብይ ኣሕመድ ክኾኑ ኣይክእልኒ ምክንያቱ ምስታ ፕሮጀክት ዝሓስባ ዘሎ ስለዘይ ትኸደሎ ተኻለይቲ ሓንቲ እታ ንምዕራብ ሃገራት ኣተኩረ ንምስሓብያ ተኻለይቲ ከዓ ክልተ ነገር እዚ ሕጂ ንሪኦ ዘለና ግጭታት ወይ ሕጂ ዝኽየ ዘሎ ነገራት እዩ ዘብርሃልካ ዘለዎ ተኻለይቲ እንታይ ሓደ ኣብ ክልል ኣምሓራ ዘለዉ ዕጡቋት ሓይልታት ኣብ ልዕሊ ኣብይ ኣሕመድ ዘካየድዎ ዘሎ ጎንፂ ክዝሕል ምግባር በዚኣ ከዓ ህወሓት ትጅምር ኣላ እምበኣር እዩ ዝሓዝናያ መሬት እምበኣር ክንከሰር ኢና ስለዚ እዛ ናይ 4 ኪሎ ትብል ዘላ ተሓሳስባና ሲ ንግዚኡ ነደስ ክላ ናብ ዝብል ንክኸዱ ንምግባር ተኻለይቲ እዚኦም ነቶም ፋኖ ጥራሕ ክብለካ ከሎ ክትመጥቃዓት ዘካየድዎ ዘሎ ካብዚኣ ካልእቲ ወፃኢትካ ትካእታ መልእኽታ ናብ ትግራይ እንታይ ኣትልካኒ ብልፅግና ብኣምሓራ ዘሎ ምልሻታትን ፋኖን ሓድነትን ክገብሩ ማለት ናብ ሓደ ኣተኩሮ ክመፁ
ሓድነት ገይሮም ንኣብይ ኣሕመድ ገለ ክውቅዖ ዘይኮነስ ሓድነት ገይሮም ንትግራይ ክጥምቱ ሽዑ ስኻ ዓረፍቲ ትረክብ ትንፋስ ትረክብ ክልትኦም ይዋድኡ ልካ እዩ እጂ ናይ ኣብይ ኣሕመድ እዚኣ ስለ ዝኾነት ታደሰ ወረዳ ኣንቶይ ተሰሚዕካ ትኾንከ ወይ ትግራይ ኬዳቶ ዘላ ብልሒ ኣንቶይ ዝረኣኸካ እንታይ እዩ ንሕና ነዚ ነገር እዚ ንገብሮ ዘላስ ምስ ኣብይ ኣሕመድ ተሳሚዕና ናይ ለካ መግለፂ ውፅያ ፖለቲካ ፆታ ረያ እ ኣምሓሩ ፋኖ መጥቃዕትኩም ኣይተቋርፁ ብልፅግና ምልሻታት ገልመለውን ሓድነት ገርኩም ኣንፃት ትግራይ ክትዋግኡ ከይፍትኑ እዚ ንገብሮ ዘለና ሲ ብስምምዕ ናይ ኣብይ ኣሕመድ ኣብይ ኣሕመድ ዝፈልጦ ኢና ንገብር ዘለና እዩ ነዛ መግለፂ እዚኣ ምስራይ ሽዑ ዲቪዥን እዩ ዝፍጠራ ውሽጢ ኣምሓራይ ንስኻ ኢኻ ከዲዕኻ ዘለካ ንስኻ ኢኻ ባንዳ ንስኻ ኢኻ ከምዚ ንሕና ከምዚና ንሕና ከምዚና ዝብል ዲቪዥን ካ ክፍጠር ክእል ትግራይ ኬዳቶ ዘላ ብልሒ ሕጂ እዚ እዩ ንዓይ ኮይኑ ዝረአየኒ ተኻሊእቲ ብልሒ ከዓ ንሻዕብያ ንሕና ምስ ኣብይ ኣሕመድ ተሳሚዕናና ስለዝኾነ ኢና ካኣላማጣ ተዋጊእና ቢልና ሒዝናዮ ዘለና ስለዚ በዓልኩም ተወፂኹም ፅቡቅ ተዘይወፂኹም ከዓ ምስ ኣብይ ኣሕመድ ብሓንሳብ ኮይና ስለዘለና ሕጂ ናባኻትኩም ከዓ ምምፃእ ናይ ተርፎን እዩ ዝብል መልእኽቲ ኢ ከዓ ናብ ሻዕብያ ከይድ ዘሎ ሻዕብያ ሕጂ እንታይ ኮይኑያ ከም ቀርና ዝተወቕዓ ንበሳ እንታይ ኢካ ትብሎ ብዕራይ ተዕገርግር ዘላ ኣብዚ ሜድያ ብዚ ትዊተር ኢል ካሕተ እታ ምክንያት ኣብይ ኣሕመድን ክልል ኣምሓራ ናብ ስምምዓትዮም ስለ ዘለዉ ንሕና ክንጠፊ ኢና ዝብል መድምድምታ ስለ ዘለዎ እዩ ስለዚ እንታይ እቲ ንዓይ ዝረኣየኒ ዘሎ ብቐዳማይ እንታይ ተዛራርና ርና ዝዝክሮ ትኾንካ ትግራይ ብዝተኸኣለ መንገዲ ማለት ንኣብነት ክልል ኣምሓራ መን ኢካ ትብሎ እዚ ፋኖ ዝበሃል ኣለዎ ኣብ ኦሮሞ ተኸድካ ከዓኒ ናይ ኦነግ ዝበሃሉ ተቃወምቲ ሓይልታት ኣለዉ ኣብ ትግራይ ከዓ ናይ ትግራይ ካልእ ተደራቢ ሓይሊ እውን ካብ ናይ ህወሓት ወፃኢ ዘድሊ ኮይኑ ይስማዓን ለካ ምክንያቱ እንተደኣ ኣብቲኻ ናይ ኢትዮጵያ ውድቀት ኣጋጢሙ ዕለቕልቕ እንተ ኣጋጢሙ ኣብቲ ከባቢ መሰረት ውዕል ፕሪቶርያ ትግራይ ኣንፃር ፌደራል ሓይልታት ዝኾነ ይኹ ስጉምቲ ክትወስድ ኣይትኽእል ኒያ መሬታ ከተውሕስ ይኹን ገለ ይኹን ምክንያቱ ውዕል ፕሪቶርያ ስለ ዝቕይዳ ማለት እዩ ካብ ሰራዊት ናይ ህወሓት ወፃኢ ብስትራቴጂን ብስልታውን ህወሓት ዝቋም ብስትራቴጂ ግን ኣንፃር ቲም ካልኦት ሓይልታት ውሽጢ ኢትዮጵያ ዘለዉ ዝኸውን ከ ካልእ ኣካል ክቆም ክኽእል ኣለዉ ዝበልኩ ካብ ቀዳማይ እዩ ነዚ ንምግባር ክልተ ነገር ኢካ ሒዝካ ትኽእል ሓደ ዲፕሎማስያዊ ኩነታት ናይ ሃገራት ምዕራብ ኣካል ናይቲ ዲፕሎማሲ ኮንካ ንሃገራት ምዕራብ መሓዝ እውን ወሳኒ ነገር እዩ እቲ ካልኣይ ኣብ ውሽጢ እቲ ኣምሓራ ዝበሃል ሓይልታት ምልሻ ኣለዉ ፍሉይ ሓይሉ ኣሎ ናይ ኣካላት ፀጥታ ኣለዉ ከምኡ ድማ እቲ ፋኖ ዝበሃል ኣሎ ካብዚኣቶም ብስትራቴጂ ምሳኻ ክሰርሕ ዝኽእል ብስልቲ ምሳኻ ክሰርሕ ዝኽእል ብቋሚ ፀላእ ኢኻ ምን ክኸውን ከምዝኽእል ኣለሊኻ ከዓ ንኩላቶም ከም ፀላእቲ ምፍራጅ ዘይኮነ ወይ ከም ፀላእቲ ምውጋን ዘይኮነ ሓደ ካብኣቶም ከም ብስትራቴጂ ኣካልናትካ መቃል ስትካ ጌርካ ምርኣይ እውን ፅቡቅ ምክንያቱ ዓንቱ እዩ ዝበልኩ ካታ ኩሻይትክ ትበሃል ሓሳብ እንተ ደኣ መፅያ ብሸነክ ኣብይ ኣብ መወዳእታት ትግጥም ሕብረት ናይ ትግራይን ናይ ኣምሓራን ዘይቀርፍ ይኽእል እዩ ስለዚ ታይ ኢና ንብ ዘለና ከይድኩ ከይዱ ትሪኦን ዘለና ነገራት ምዝ ኣቅዲመ ዝበልኩካ ዝተኣሳሰር እዩ ሶ እዘን ኣቅዲመ ዝገለፅ ኮይኑ ከዓ ሰለስተ ነገራት ትግጥም ትማልባቅ ትማል ዝነበረ ሲ ምስ ፋኖ ድ ነሩ ተልካኒ ምስ ፋኖ ይነበረን ምስ ሰራዊት ናይ ምልሻ ናይ ፍሉይ ሓይሊ ተልካኒ ኣይኮነን ምስ ምልሻታት ጥራይ ነሩ ተልካኒ ከውን ኣይኮነን ሕጂ ኣብዚ ብግምት ተርእናዮ ናብዚ እንተን ዝኸዳ ዘለዎም ሓደ ኣይ ምስ ፋኖ ኣይ ምስ መን ኢካ ትብሉ እዚ ናይ ብልፅግና ሓይሊ ናይ ፍሉይ ሓይሊ ናይ ክልል ኣምሓራ መንጎ መንጎ ዝተረፈ እ ምስ ፋኖ ኮይኑ ኣንፃር ኣብይ ክዋጋእ ዝደሊ ግን ከዓ እተተዋጊኡ ከዓኒ ንኣላማጣ ክኸስራ ዝደሊ ከምዝኽእል ዝኣመነ ሓደ ወይ እውን ምስ ብልፅግና ናይ ኣምሓራ ክኸውን ከዓ ዝደሊ ግን ድማ ትግራይ ምስ ብልፅግና ናይ ኣምሓራ ስምምዕ ተካየድ ስለዘላ ከዓ ግዳይ ክኸውን ከምዝኽእል ላንጋ ላንጋ ዝተረፈ ፋሉል ዝኾነ ሓይሊ እዩ ትግጥም ተካይዱ ሰራዊት ትግራይ ፀሪጎ ውፅዎ መወዳእታ ፌደራል ሓይሊ ካ ተቋፂሩ ሕጂ ኣንተ ወን ኢልካ ኔርካ ፌደራል ሓይሊ ሕጂ እንታይ ዝኸውን ዘሎ በቃ ብሓይልኩም ሓዝዎም ኣነ ከዓ ዘዝሓዝኩም ቦታ ሰላም ከኽብረልኩም እዩ ዝኸይድ ዘሎ ሰለምንታይ በዕሉ ፌደራል ሓይሊ
عقب سلام كوني تي نريز سلام تفي درا الحيل بعلو تواغيزي وصونتهم كلام حراتيلكا جنبار كوغف حي حدا كلاي نغركا تا بروجكت تنكلتا بروجكت ني ابي حمد تسليطا زياناي معرباويان سغاب مص مسحوحات مس مني خاتلو سرح له غير الكاتتال نسانا غبرك يا خلنا خنت تسليطا خلت يوم حالتاتكم زواغو تكبر زنكلتا حالتاتك واغا بحزيك الا خوينن كن اتليس امريت ناي حوحات سراويت يكون قالوهم بروفك غبرهم زلوم تكبر شو انت تنباخز مص زلو وغ نا 4 كيلو زطمه توغ نمحرو نبحدنتكم صوم زخل وغ انت يا خونتي الكاني يسحب نما اكل يخيط زي تا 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 انا شعبي زبلنا يقول بتزبلنا سو باغا تري انا قرتليو نكات كسمع عندك وا حجي انت كويني سمعني مسلك ابو جوسي درجاتهم قدم حجي ثلاثه حيلتات تتفان انت لو كنوا لم صنعنا ناب 4-5 تزدي بو كويني سمعك ثم عبيت قند لهم اليوم شعبي ابو عبي الله ትግራይ አላ ኮሙን አብ ይመድ አለ እቲ ብልጽግና ናይ ክልል አምሃራ ወላ በአቅሙን ታሪኸዮ ማዕረ ትግራይ ከመጻ ይከዱ አብዚ ደረጃ ዝሕጂ ትግራይ ማዕረ ሀገር ኮይና ምስ ክልቲም አበይት ሐጅታት ተፋን ዘላ መንጎ ኮይና በቲ ቢኤርትራ ዘሎ ኩለታት እንደሐለወት በትኻምስ አብ ይመድ ማርቲ ብልጽግና ከመጻ ዝኽል ኩነታት እንደማዕራሪት ያዳርጋ ንሁሉ ሚዛናው ዝኾነ አካይዳት ከይጸኒ ሐተሪኒ ምክንያቱ ፍላብዚ 3-4 ወራት ትሪኒየምስ በጣም ተኸተኹ ዝኾነ መግለጺታት ሻዕብያ ወጽኒሪ ካው ብዝዘለለውን ብዙሓት ከባቢታት ዝውሽጡ ወርሒ ብፍላክ ተሰለስተ ሶምናትውን በዓይጋብል በዓልኢሮ ብዙሕ ከባቢታትውን ሰራውትኒ ኤርትራ አትወይ ኣብዚ ሰዓት ዝሕጂ ትግራይ ዝኾነ መግለጺ ብዙሕ ኣይውጸትን ብቐዳማይ ጥራይ መን እዩ ኣውፂኔሩ ካብቶም ላዕለዎት ፍፅምቲ ኣካላት ውን ይበሃል ወፂኔር እዩ ብፍላይ ናይ ፀባብ ወረዳታት ኣማሓደርቲ የውፂኔሮም እዩ ብደረጃ መንግስቲ ግን ብፍላይ ብደረጃ ሰራዊት ማእከላይ ኮማንድ ናይ ትግራይ ዝተዋህበ መግለጺ ነበረ ብዓቕሚ እዮም ሪኦሞ ሻዕብያ ግን ክሳብ ምንቅስቃስ ናይ ወታደራት ጌራ ምትኩታኽ ኳ እዩ እዚ ምትኩታኻት ዝኸት ምትኩታኻት የለን ምክንያቱ ሓደ ፀላኢ ወላ ሓንቲ ሜትሮ ተዳ ናብ መሬት ካተመፅ እውን ብዓይኒ ልላውነት ይቃትር እዮም ብዓይኒ ሜትሮ 2 ሜትሮ ይኮነ ዓይጋ ሓጅስቲ ዝረኣነ ከባቢታት ብጣዕሚ ሰፋሓት ከባቢታት ን ኤርትራ ሰራዊታት ዎ ዘሎ ሽሕ ግዜ ዋላ እጀታ ይብል እምበር እዚ ምትኩታኽ እዩ ቀታዊ ዝኾነ ክማ ዳይረክት ቀታዊ ነዚ ሕጂ ብዓቕስተ ግራቱ ሕጂ እንታይ ዘርእካ ዝሓለፈ እዋን ኣብ መንጎ ብልፅግናን ህወሓትን ዝነበረ ኣብ መቐለ ርክብ ብክልተ መያዝያ ማለት እዩ ዳርጋ ባይታት ዝንፀፈ ይመስል ከምቲ ክትሎ ፅናሕካ ሓጂ ኣብ ኣሕመድ ቀጥታ ኣብ ዝኾነ ኩናት ክኣቱ ይደልየና ብዝኾነ ወገን ማለት እዩ ንሱ ቀጥታዊ ዝኾነ ኩናት ክኣቱ ዝደሊ እታናቱ ሕልሚ ወይ ከዓ እታናቱ ሚሽን ምስ ጅምራ ጥረ ንሳኻ ክጅምራት ኮይኑ ኣትሊስት እቶም 4-5 ሓይልታት ኣብ ኢትዮጵያ ንብሎም ዘለና ገሊኦም ተበሊዖም ገሊኦም ከዓ ብሓይሊ ተጨፍሊቆም ኣብ መስመር ክመስልዎም ሓደ ግዜ ቅድሚ ወርሕና ገለገል ዝነርና ዝኩረት ኮይንካ ኣብ ኣሕመድ ክሳብ ሕጂ እንታይ ክል ፀኒሑ ባላንስ ዓቕሚ ናይ ፋኖ ናይ ትግራይ ናይ ክልል ኣምሓራ መን እስከ ሚዛን ናብ ይኸይድ ንዕኡ ክግምግም ፀንሐ ይገርመት መወዳእታ ዓጅሱ ነቲ ቁሩብ ዕብልል ዝበለ ሒዙ ነቶም ካልኦት ክጭፍልቆም ይደሊ እዛ ሰዓ እዚኣ ከዓ እዋና ዝኣኽለ ትመስል 16 ዋርሒ ዘይተቐበሎ ስምምዕ ህወሓት ንምንታይ ናይ 0 ሰዓት ሕጂ ተቐቢልዎ ናይ ፋኖ ኩነታት ይርኢ ኣሎ ፋኖ ጥቕላላ ኣብ ደቡብ ትግራይ ኣብ ምዕራብ ትግራይ ኣይኮነን ዘሎ ታሽ ታርጌቱ 4 ኪሎ እዩ ዘሎ ብዝኾነ ኮይኑስ በቂ 4 ኪሎ ካብ ብቀዳማይ ዝረአዩ 3 ሰባት ሕሰብ ኮኑ 3 ሰባት ክንተዮም ክብሪ ኣዲስ ኣበባ ውሽጢ ማዕርኮም ታሽሙ ተኽሱ ምክፋል ትማ 3 ፅባሕ 30 ዳሕራይ 3 ሚ ከምዝኾነ ኣብ ኣሕመድ እዚ ኳልኩሌት ገይርዎዩ ምክንያቱ እቲ ናይ ፋኖ ፍልያት ብኣንፈት ሽዋ ብኣንፈት ጎጃም ብኣንፈት ጎንደር ዘለውን እንዳፀበበ ዳርጋ ናብ ስምዕ ገፂ መፅእ ስለ ዘሎ ዓብዪ ስጋት ኢና ኣብ ኣሕመድ ልዕሊ ናይ ክልል ኣምሓራ ዘሎ ፍሉይ ደባይ ተዋጋኢ እውን ደባይ ምክንያቱ ብዶሮን ክትረክቦ ይትኽእል ኢኻ ተድማዓሉ ብከቢድ ብረት ይኹን ብገሌ ይኹን ካብ በዓል ቻይናን ካብ በዓል ሩስያን ዓት ጎቲት ውፅኦ ዘሎ ፅዋር እኳ ንፋኖ ሓንቲ ክገብሮ ይክእል ምክንያቱ እቲ ስትራተጂን ቀይር እዩ ፋኖ ቅድሚ ሕጂ ተሪኸዮ ዳርጋ ፊት ንፊት ይገጥም ነይሩ መዓት ሰራዊት ከዓ ይጠፉ ነይሮም ናይ ፋኖ መዓት ዕንወት የብፅሕ እዮም ቅድሚ 2-3 ወርሒ ዝገበሮ ገምጋም ናይ ፋኖ ተሪእና ግን ሓደ ደባይ ተዋጋቢ ስታይል ሒዙ ዘሎ ስትራተጂ ከም ካልኣይ ከዓ እቶም ኣብ መንጎም ዝነበረ ፍልያት ናይቶም ኮማንደራት ዳርጋ እንዳፀበ መፅኡ ኣብ ታሽ መስሉ ሓደ ዕላማ ታርጌቶም ካብ ዓጅቲያ ኮይና ዘላ
زي بسمي زول لو قدي قدي فكاح ميجر كارات كيلو تاب أبي أحمد زي أحد يوري وين ساعة خمسة أخنا لعلي فانو لعلي تناك الله محرز ولو فلي حيني بزغنا قات أمالكين أنت أبي وأنت خينو لعلي فانو يسقون من عه جرم كان نورمال كم زي قد ما حجي لفن تمشي إنه تقرأي درونات إنجلن عادي بليس تني بليس دب دبه كم خبري خلنا كل ما كل الله محرز نروح ما ست عمر كاب دبا يتواجعي هذا مدو سرابو استراتيجي فروت أما خلص بخوي زواجع جزاءات لحظة زي بتعامينا أبي أحمد قليل خون الزقاد خلينا نقول بتحيز وزول الزوار فانو بن نفانو فولي خي وقح جيش قرفة يرزلا فانو مبزحة جزية أمين تأكل جز قبل ما خلك تما يا برهاي ما خل أبهر دار أبجندر أب ولديا أبدسي أما خلك تما نفانو فولي خي وقح حاز بخ لكم كأيدا دين خلينا نقول حدا محرات قتيلو معارخن دين من العالم كم زفتر فولتين بتعامي خبير وزول زي أقول نزي أبو خمي قطع حاز خلص تقرأي بروميساتي قوي كات نقول البريطانيا بملكع أنصار فانو خين دويل كا ويكا بملكعتهم زي بوردو بحيدتات زوم حجاب ألماطه هناك ويكا بيشت قلت بون بلوم زلنا حجي قريس كيبي خاصاتهم زي بوردو ويكا زي سرع حيدتات كبهالي كالي بوزحاتهم وعداتي بتعامل بوزحات سين كا سبب بتعامل قلي أقوزهم قلي أقل حزات مسيا وعدا يكون زمت مغنياتو قيار زغون حجي يلم قيار زغون كرايتريا يلم كلي أتلع على نمريتي يلم مغنياتو زغوبت حيلو معارخن ديكا امدلوات كمز قبر زرود دو دقري سلازي بلك عفان لي نوبرو ولا بمسارة ريبوز اللي حابريتا بطوم وزو نوبرو عطقاتو يكا زي سرعة حيثاتكم بتعم بوزحاتو ابي حمير كاز دياتكم ولا حانت دي توديبهم كابداما وحيلو يكا خبت خمسوز غلتس ابوتات عاقل مودة لاي تقرأي دينا يكا لحيثات كل حنو وخم زي كل فريتيو لتقرأي تخصب لي زلو سلازي ابزا حاجة ساعة تريكي توزل ابي حمير كنو نقل كم عكار سلام خوينو نابنة نتقرأي بعال خادة في غازو بدحري زولو موحاسنا يتخباب قل من هالباتو على البوليتاريا تتأحي سلوم كي خصو بعالي فيدرال ناتي كوف قبل اللي بحري زخص أكالي لزلعينوتو سمع كخوني غل أبزي عن فلتازل لناقل سراوتو كاحيلتا تقرأي زي بكونو زواغو زولو جو سلقر سكيها ثم مليشياتات ناي تقرأي مبزحاتو محجب بملكع وردا بملكع خباب قل زودو بلو يمنا عدا حلوتو ويناي كتما حلوتي نساتو ممتودي ومنتي مدكعاتي ግብረ መልሲ ሂቦም ደፊኦም ወምዘለው እዝግናና አይስካ ዝረ ጉዳይ አይኮነን ምናልባት ድሕርካት መጻት ኮንጆሲ ማርከንደይ አብዕል ትስራዓት ናይ ኤርትራዊ ካብል ሻዕብያ ወስጋት ፈጥሪ ይፈዱ ማለት ጀነራል ታደሰ ወረደ ሀምዝ መልከን ታይ ዝዘሎ ብኸምዝ መልከ ኩምነሱ ዝጉቦም ግዛታት ብሸነኽ አምሃራን ኤርትራን ተተሓይዞም ዘለውን ተማሳሳል ምስጉንቲ ኩምነሱ ሀምዝ ቁሉ አንፊትሎ ናይ ኤርትራ ይጥቀሰን ያምሃራ እትናይ አጃንስ ናይ አፍሪካ ጆርናል ናይ አፍሪካ ኮንፊደንሻል ጋዜጣኛ ግን ዲፕሎማት ናይ ኢትዮጵያ ተቀይሱ በኸምዛ አይነት መልከተ ተተሐዘም ዘሎ ግዛታት ናይ ትግራይ ድክዕለት ወዕ ፕሪቶሪያ ብዘው ሕስ መገዲ ምሳብ አህመድ ኮይኖም ስጉን ፖሲዶም ኩመርሱ ወኸምዝ ቆሉ አብ ስምዕ በዝሑም አለው ዝብል ሐብሪታ ይሕልፍ ዘሎ ስለዚ ምናልባት ሕጂ እዚ ዝረአና እዩ ናይ ኣለማጣ ምናልባት ብምንሻታት ወይ ከዓ በቶም ናይ ከባቢታት ናይ ትግራይ ሓይልታት ግብረ መልሲ ተዋሂቡ مس إيرترا ويكا إيرترا حيزو ولوز بلو وجزاءاتها ناي تجراي نمملاسك بتماس هاستر تعطقات ويكا بمنشاتها بلو جبر مرسك وهابيكال ولا بسراو تجراي أبز كنت هاي اللوم مستن ناي وعل بريتاريا أو نساسير كمالتي من هالبات بقول لا محرز الله ناي سراو تجراي بلك قطعوا زخون بين عتاقي وعل بريتاريا تتحسون من الخلنا بعد فت إيرترا نسراو ناي تجراي ترى جبر مرسك جيرو نت وبوتاتات أملي سوا وعل بريتاريا توصلي ويكا توريسون من الخلنا أنا بكتتاو قيشت سراويت تقرأي سراويت إيرتران كقبري زبل إمنتاي كهلوانني كتتاو مالسي حدا سراويت تقرأي كللاو سراويتيو تناي إيرترا سراويت قانيك سقرى دباوي ناي هاقراو سراويتيو ناي حانت هاقر سراويتيو حانت الألاويت هاقريو صوتي ناي تقرأي سراويت نسراوي الشعبية كواقو أو مخال زي مخال ناكم كزارب زولوخ تحقاو النكي زارب زولوخ تعمام السو ناي فيدرالي تقولي إيرتراي لا تتزارينا إيتيبي أنا بنبرت غير كنا بلاين خير. أبغى أمونجو إيرتراي إيتيبي أنزل له دوب ولو كسراوي تغري نقول حيل تهلوا نسحنتي ناي هجر زخانت زكاد قيشت جن إن كله نتوع البريتوريا ونزت حس نتوع نتي حقة من قصة ونزت حسيو. معناته نتي حقة من قصة أكبر أو زقبر ناي دوب مسحب ترى عليه. حتى تخون زقبة في درع الحيل دامبر كله سراوي تكون. ስለዚህ እዚ ምስ ናይ ሻዕብያ ዝከሄድ ቀጥታዊ ግጭት ሰራዊት ትግራይን ሰራዊት ኤርትራን ክህሉ ይብል ግን ተመለተ ሓሊፋ ዘላ ግን ትያት ልካ ኣነ ንሕናን ኣብንሲ ብሓደ ኢና ዘለና ተመለክት ርያ ሻዕብያ እንታያት ብ ኣድሚ ሕጂ
ህወሓት ሲኒ ኣብይ ኣሕመድ በዝመን ይኸትብሎ እዚ ገዛ ዘይብሉ መን ይኸትብሎ እዚ ኣወል ዝብሎዎም ንሱ እንታይ ኢልና ብኡ እንድያ ተዛረብ ዘሎ ሓጂ ሻዕብያስ በቃ ሎሚ የለና ወሓንቲ ንበዓል ንሳቶም እያ ኣብ ዓድና ሪኢካዶ ሰብ ተመይቶ ብዝዋን ዚ ኣብ ዝዋን ህድሞ ደይቦም እዩ ዝብሉ ኣለዎ ንጎ ንጎ ሰለስተ ግዜ ኦኢሎም ሰወዱ ክስተ ክስተ ዝብሉ ኣለዎ ማዊት እያ ኣወይቲ ዝበሃሉ ኣሎም ተመሪፀ መን ክእው ይኽእል ተ ሕሰብ ቦን ሓደ እኹል ሰብኣይስ ክትእው ትኽእል ደልካስ መሪፅካ ኢኻ ትሰደሎ ሕጂ ኣብ ገለ ዓዲ ነጋር ምርድ ይበሃል ኣብ ገለ ዓዲ ከዓ ክትእው ትኽእል ዶ ተባሂል ተመሪፅ እየ ሰብ ዝኸይድ እዛ ኣውል ስዕድ ከዓ ናይ ምእዋይ እዩ ዋላ እቲ ዝድቦ ጨማረ እዮ ገለ መልታት ገለ ገለ ሕጂ መርድእ ማለት እዩ ሕጂ እዚ ናይ በዚ ዝብለካ ዘለኩ ሰብ ጌራ እንታይ ጌራ ነይራ ህወሓሲ ጥራሕ ምዕራብ ትግራይ ሃበና እምበር ምስኻ ኮይና እውን ንሻዕብያ ክንወቕዕ ዓይና ኢሎም ሲ ሓቲቶም እዮም ኢሉ ክኸውን ንኽእል እዩ ዘይክኸውን ኣይንብልን እንተኾነ እውን ትኽክል እዩ ምክንያቱ ተጋሩ ኢትዮጵያውያን እዮም ኣብ ኢትዮጵያ እዮም ዘለዉ ግዛኣቶም ንምምላስ ከዓ ድሕራእቲ ናይ ምዕራብ ብመሰረት ውዕል ፕሪቶርያ ተመሊስሎም እቲ ዝተረፈ ናይ ሰሜን ከዓ ምስ መንግስቲ ፌደራል ኮይኖም ከምልስዎ ይኽእል እዮም ናባያት መፅእ ዘላ እዚ ሕጂ እታ ቅድሚ ሕጂ ሻዕብያ ዝበለትና ስግኣት ናባያት መፅእ ዘላ ጀነራል ታደሰ እዚ ንገብሮ ዘለና ኩሉ ሲ ምስ ኣብ ተሰማምዐና ብስምምዕ ዓብይ ማለት ክልተን ተመልክቲ ዓንቶ ይ ነገረከ ሓደ ንሰራዊት ኤርትራ ንሕና ምስ ኣብይ ወጊና ኣለና ምስ ኣብይ ተሰማምዕና ኢና ክንኸይድ ዘለና ጉዳይ ኢትዮጵያን ኤርትራን ዝብል ኣምር ክመፅ ከለዉን ንሕና ኣካል ናይቲ ግጭት ኢና እዩ ቲ መልእክቲ ሰራዊትና ንሕና እቶም ጀነራላት ገለ ንክእሉ ኣብ ትግራይ ዘለና ሲ ተወፂኹም በዓልኩም ፅቡቅ ኤሮፕ ተሳቂሉኹም ከም ተሳቂሉኹም ከም ተሳቂሉኹም ውዕሊ ኣልጀርስ ገለ ዝበሃል ነገራት ኣሎ ንሱ ብሩ ተጣሒስ እዩ ሰራዊት ኤርትራ ሲ ነቲ ውዕል ጥሒስዎ ኣብ ትግራይ ኣትዩስ በሊዕሰት ይወፅ ውዕሊ ኣልጀርስ ብምሉእ ተጣሒስ እዩ ኩሎም እዞም ናይ ውዕሊ ኣልጀርስ ዝትንትኑ ርዮም ኢኻ ፖለቲከኛታት ርዮም ኢኻ ኣብ ናይ ዚሄግ ዝነበሩ ጠበቃታት ከይተረፈ ከም ዘጣሓሰ እዮም ዝዛረቡ ትዊተር ገለ ትሕርኣት ይኻ ኢኸ ለዝታ መልእኽቲ ናይ ኣብይ ኣሕመድ ናብ ሻዕብያ ኣብ መንጎ ኤርትራን ኢትዮጵያ ትግራይ ኩንክዙ ዘሎ ኣብ መንጎ ኤርትራን ትግራይን ኣይኮነን ኣብ መንጎ ኤርትራን ኢትዮጵያን ግጭት ተ ኣጋጢሙ ምክንያቱ ፌደራላዊ ሕጊ መንግስቲ ናይ ኢትዮጵያ ንባድ ድማ ኣብ ኣካል ኢትዮጵያ ገይሩ ዝኸለለ ስለዝኾነ ኣብቲ ሕጊ መንግስቲ ንኢሮብ እውን ኣካል ኢትዮጵያ ገይሩ ዝኸለለ ስለዝኾነ ብመሰረት ስምምዕ ኣልጀርስ እውን እቲ ዶብ ስለዘይተጠረረ ወይ ስለዘይተሓንፀፀ ካብ ሒዝኩሞ ዘለኹም ቦታ ስጋብ ዝሕንፀፅ ክትወፁ ክትክእሉ ኣለኩም ተባሂልኩም ምውፃእ ተኣቢኹም እሞ ኢትዮጵያ ዳይረክት ናብ ግጭት ተደኣትያ ንሕና ምስ ኢትዮጵያ ወጊና ኣለና እያታ መልእክቲ ናብ መን ይኸትብሎ ሻዕብያ ስጋኣቱ ዝነበረ ከዓ እንታይ ኢትልካ ንብዝሓለፈ ግዜ ብዝተኸኣለ መጠን ህወሓትን ኣብይን ከይሰምዑ ውዕል ፕሪቶርያ ተግባራዊ ከይከውን ሕጂ እዚ ሕጂ ኮ ውዕል ፕሪቶርያ ተጣሒሱ ገለ ዝብልካ ዘሎኮ ውዕል ፕሪቶርያ ክትሓስ ኮይኑ ኮ ሰራዊት ትግራይን ሰራዊት ፌደራል ንክዋጋእ ዘሎ ዋላ ሰራዊት ፋኖ ሰራዊት ናይ ብልፅግና መሊካትብሎ ሓይልታት ተዋጊኦም ሲ ክጣሓስ ዝኽእል ውዕል የለን ሕጂ ዝህ ዝብሎ ዘሎ ንመን እዮም ዘዳናግሩሉ መሲልካ ነቶም ድንን ምስ በሉ መስቀል እዚ እንታይ ኢካትብሎ ጭርሑ ዝሰቕልሎም ሰባት ኣብ ደገ ዘሎ ንዓቶም እዮም ኣጀንዳ ዝህብዎም እምበር እዚ ናይ ትማሊ ናይ ኣለማጣ ገለ ውዕል ፕሪቶርያ ኣይተጣሓሶም ተግባራዊ ይኸመን ኮይኑ ስለዚ ናይ ሰራዊት ትግራይ ንኤርትራ ክጥቅዕ እዩ ዝብል ኣብ ኣእምሮና ክንእትወ የብልና ክኸውን ኣይክእልን እዩ ሰራዊት ኤርትራውን ቀጥታዊ ዝኾነ መጥቃዕቲ ምስ ሰራዊት ትግራይ እውን ክገብር ኣይክእልን እዩ መጥቃዕቲ ናይ ክልትዩ ቦታታት ከምታ ዓንቱ እዩ ዝበልኩ ከ እንተደኣ ኣብይ ኣሕመድ እታ ኣብ ኣእምሮኡ ዘላ ፕሮጀክት ውንቲ ክገብራቱ ኮይኑ ሰራዊት ትግራይን ሰራዊት ኤርትራን ሰራዊት ኣምሓራን ሕድሕዱ ኣብ ኩናት ክኣቱ ከም ዘሎ ክገብሮ ይኽእል እዩ እዛ ፕሮጀክት እዚኣ ካይ ገበራ በብሓደ ንኩላቶም ከዳኽም እንተደኣ ናብ ፀወታ ክኣቱ ኮይኑ ኣብይ ኣሕመድ ከዓ ተንኮስነ ዝግበአን ስጉምቲ እዘን ሕጂ ዝኸደን ዘሎ እዩ ሕጂ ነምሓራ ኮ ንኣራት ኪሎ ይትጠምቱ ናብ ኣራት ኪሎ ገፅኩም ዛይጠምቱ ህወሓት ኣላማጣ ተወጋእኩም ኣላ እዩ ዝብሎም ዘሎ ሕጂ ፋኖ ምስቶም ካልኦት ብልፅግና ምስቶም ካልኦት ናይ ገለ ዝበሃሉ ኣብ ሓደ እዮም ክመፁ እቲ ሓሳብ ናይ ኣብይ ኣሕመድ እዩ ዝነግረካ ዘሎ ስለዚ ናብ ሓደ ክመፁ እዩ ዝገብሮም ዘሎ ናብ ኣዲስ ኣበባ ዝጥምት መጥቃዕቲ ገለ መልታት ከዓ ደው ክብል ይኽእል ኢሉ ይሓስብ ኣብይ ኣሕመድ ነዚኣ ከዓ ትግራይ ናይ ብሓቂ ስማርት ብዝኾነ መንገዲ ኣምሓራ ሓድነት ኣይትግበሩ ነዚ ንገብሮ ዘለና ምስ ኣብይ ኣሕመድ ተሳሚዕና ኢና ዘለ ተን ፀወታ ኣብታ ክልላዊ ፀወታ ዘሎ ኣብታ ሃገራዊ ፀወታ ዘሎ ክሎ እንተሪኢኸ እዩ ዜነ እስያስ ከዓ እምበኣር ክንዳሉ ኣለና ምክንያቱ ኣብይ ኣሕመድን
من يخاطو لزي زي بايزو شعبيا غادي سابا انت كبرت فلتا مغناتوس ناي بلصقنا سبات ري خيما هاتوم تم راح تزبالو زي حد دهننت ناي شعبيا غادي سابا امنيروم نتي بي صحفتنا يابص بوغيرون فلتو زي توم توم ناي بلصقنا سو سلطان كابوسولات يكون غليم شعبيا بس مراز حضر سبات لزي ابي انت يغيرو مستغارو تايز كبر زولو غلملتاسي اسمرا صبو غيرات فلتيا زي تفلتا يكونت ولا بمقاله باديسا من يخطولو بغوندر باردار زولون فلتي تاي كبرالوت مستيراو سراسي فلتي مغناتو بسنكي تومكرو زي بلو مرح تسل زولو مستير كعقبا يكلن اجي ايرترا انت يتكبر زلا وعل الجيرس ندابت قصال تدغاغما زلا مغنيات نمدحالو امريتنا ينا زلنا ندحركو حتى بايل استوريرنا لنا عالم سمعلنا جي قال لهم بقى مالسي ما قالوا تكون على قليلو قال ما لازم له نو زي انا زغر ما استغلفنا تغلفنا يلو مشي عقر قرني سياسه قال ما تقدر يغاس عاولي بقى تغلفنا يعني تغلفنا قبل كل كمان وعل بريتوريا تكبر زي قبوي وعل بريتوريا تغيري له مالت مال زار ميرس كامل له مخه وعل بريتوريا تتحس له كزارو كنت حاس لازم له يكون وعل بريتوريا تغيري له ميرا نسخه كويخه قمت بزله خس لازم استوعل كامبرتهم طب ابزر لوكو طب سالت سقلو لهم مشان لك مسمار مشان له بهدمو تسقلو مخم بيتقمطلو سرغو فوتغني بقى كوم كوم زي تروسون كوم يشرحتو تولهم غلطو قمطلهم غلمه ازي اسكمي غيرانا بزي اخي ازي اخي غيرانا بزي اخي يقدسو جريم دو وعل بريتوريا ختكبر على لوكو زولخا ثم هقدر وعل بريتوريا تتكبر دين هقدر زبال يلا تقلال ايردومني منتاي ملكوتهم كنتاي ملكوتهم وعل بريتوريا قداماي نغر ህወሓትን አብይን ዝምልከት ንግዚያው ምህዳር ትግራይ ከማን አይመቆጠኒ መሰረቱ ወዕል ፕሪቶሪያ ዝፈረሙ ህወሓትን ብልጽግናን ምናልባት ህወሓት ጥላላ ኮምፕሊትሊ ከመውድብ ተፈሪሱ ተጠፊዩ ትግራይ ወይ ከግዚያው ምህዳር ትግራይ ከፈተተል ይኸለ ሐላፍነት ወስደሉ ህወሓት በአካል ነሃለው አዲስ አበባ ኸይዱ ሰአል ህበል እንዳተዛተ እንታይ ምልከቶም ጥዮም ብዛዕባ ወዕል ፕሪቶሪያ 30 ዓመት ሙሉ 10 ዓመት ሙሉ ብዛዕባ ወዕል አልጀርስ ታይደለም حجو قيمو على الجيرس من كزارو بجوم يرون قربكا حج انتاي زاري كازي اتي ناي كلا محارة لمن يخمو لمن يخمو بلو زل خايف مانوكو لمن يخمو بلو زارو زل هو نو قروب تقو رمبان عبا نو ولا تقوام تلو تقوام تلو خمزولو تاي زارو بانو تقوام تلو بزعبا وعل بريتوريا الجيرس كاب حاد عيلان دينا مسينا تقوام يقول دقابا يكون كاب حاد عيلان انو كم تدقفت معاتا اللهم قرع قروة تسغل اللهم تقوام تلو حدا عيلة هنا أخذ كايدة. لأنه ساتهم يحسوا كجر ما كانت قوامت لو ديق لهم زكاة أخذ زعبا زي وعلى بريتوريا كواري خلنا خزي أتوم تحسوا لو لقالي لهم زاروا من تايم كوتهم تايم كوتهم وعلى بريتوريا إيرتراس من تايم كذا هذه الكلام زي نقول كم زي أب سو حد أب مانجو سو حد أتوم لها ما تقول صحيح تقرأ كوا كل اللي هاجر أيكون تذكر دا ما ينقر من البعض ناي سودانن إثيوبيا زاتو وعل إثيوبيا ويسودان تفريسا سغاب تزوبا سلازل خاتم هاجر سلسل وكا خزارة طريقة تقرأي كل اللي هان تايم الكوتم إذا حجو كوازين يا الله ما تقول دايكوا قد دايك بلا سلازل قونا وعلى جدا زي ولو جدا مش وعلى نيرو يا بتعامي إذا تحساس وكا نحن هنا هم نبلوم بركدان سلسل قرانو شاقران فريز قبرو أفتو تيك توك قلن ريوم قل ويسابن هلا قلن بلنباري بك همزي مسمار قلق هاو طريم زالك هسألك عقو حد سأقول له شو روح حد سأقول له سأل قلت قول له هم يوم مبزيحتهم كوبية يلا الحنتي هجي بزيقان حجي بدا حجي نصيبك كم زوالك حجي تي كل اللام حارة قدفهم كل اللام حارة سيتها همزي كم حادة توارة داري ويكا زي سبقى حايلي حجي غرأي كلي بقيقة ونقوى بحمد العلو يفلتني ولا بقيقة نبلت قنانا كل اللام حارة العلو يفلتني أتغلل زي اللعب فانو يخابونا بطمان حجي أبزاكو دين تفعينا اللامس لكا فانو بكا ولا دكيسو ولا ندخل بغطر زحال مؤاد السابط ريا أراد كلا أراد كلا حانسا مسحال أرنا رزولو بلسقنا نايم حاران دقاف هقرفنكو حادي حادي حجيتهم بلسقنا نايم حارا عان تفعين مالو طريقهم بطعم يمسقيهم ذلو ونعطا أبي حمير تريليس زي نتي بلسقنا نايم كلا محارا زكالا خل ذلو نسي فانو أدسا بحر دار تأتيو بهليكوبترات غيرهم نتوم محادرت زوستوهم مرسوم بهليكوبتر زمرسوهم كابوندر زدوهم قال أبي حمد كلهم تم قاردات ايتوال فيدرال بوليس ايتوال كلهم بهاردار بوندر زلو بمرهم زيهم ناي فيدرالي وانا تخفري حاج ولا حانتك قبرا يكلي مصفانو مصفانو قلت ام غير مكا ولا حانتك قبرا يكلي تناي كلها محارا خلي حاج نزيا حاجي أبي حمد تابوكم مزمزواي
ولا نساتهم مريتنا إلهم ككل خلو تفتيهم حنت حقوق خمسة كل يفلتين نفاني يقصد لهم ما نعرفه نفاني سيز كلا خلو لهم ذلابي حمد أبكر تماس قبر وترجيو قال ولا تفانونا يتم فهم قاعدة تناك كلام حرة أجد كلام حرة بلتنا تاريخها تماسات سيلز غير ذلوا مستقرأ مصفانو مسابي حمد ما نعرف أي واصل مستقرأ قد ما يكلني مصفانو قد ما يكلني بعابي خامس بلتنا مسابي حمد تتابعي سقاة تقرأين فانونيم كأطوه بأتي تقرأ بمعراب تقرأ قتام لسه أطوه قيا فانو خاص ست عندهم مجمرتها نعم قمت على عيشه أجينا يتبع يجير وطريق ذلك خافر مصرات خير بسعجة لنبر قدم كمان كسار تجاي موسم حنيه قدين إيرترا تمزينا قن قدين هاقري خمز بركيه قدين كل لايب قدين معراب تقرأي دوب تقرأي قدين كل ليو تقرأي مسك الله محرا تقوم لقيتشت ويسمم معقوني غيري عبي حمد عمونقو خمع عقاب سلام دوب لخمز حجين رئيز لنا دفء مصبرو فيدرال كوفي بلولو باتي دفء مصبر سراوي تخوفي بلولو قدين إيرترا قن مليشان اي تقرأي ويسراو اي تقرأي زيب كونه بعابي يسراو اي توبي اي خمس مرات قدي هاجري زي تسامع عنا هاي ديم جنرال تادس وردة مس أبي حمد بردي بردي نان قبر زلناط في ألماتا نبي بعد إيروب نبي كذا خبابي تات كأ بدرجة هاجري خد ببر بدرجة كل لا يكون نبي إثيوبيا يا بذا حد ساعة تقرأي تبنا إثيوبيا خساب زخونة دوم تقرأي ألماتا تقرأي من أربعة بعد إيروب تمسي خاجر مس هاجر زواسن كم زور كي قدي نهاجر سلا زخونة متوت تاو نبي أبي حمد كله قدي نخو نساس رز فلوت يمشي أبي خاف زعلو تزلو في اسمعني صب خاجر سكاجوس يا مسيه تا تا أمودة تاعك الحجة خبر جدال المسجد كعندات جزيون بزح سلزة حزنا تجاروسي إكسترنالي كم جوروت صني حمص أجمعهم يلنا بزحلف جزية حكي حجة انتي كل جزية سعبين اطرح من زراب تبوس تزي كونس انتي مخ جور اللوم زي والكاخ من الزارب من كرال لنا زحلف جزية بيت مغرخة تعيس اللوم يلنا يرنا سراويد كان خوكم خو اللوم يلنا يرنا قال مزح مستفعل عليه كهونا لون نبلو حجة خاطع نزبل المسجد كان حدا تقرأي مبالك قارئ صورهم تقرأي إلنا كفتنا كرم كارتا خديها كرم زنبرة تقرأي ما تم يوهانس سقاب اللوها ملاش ملا عفر زحزة تقرأي نيرة حجينا إيتا نقلوها ملاشن زي سقاب لو مالو مزخيت سقاب زمني خاتولو زي ما تم يوهانس زخيت أبرها جرا زخيد حزاز نبرة تقرأي ناتا فركي أزر لحج تقرأي سقام زخينات نايكلتشن عصر شمونتن فرنجيز جمرسي فركي تا فركي تقرأي أمحاران عفارم كويني تا فركي تقرأي كانتا جيروما تا فركي تقرأي كا بدوبوب أمحاري وسيلوها بمعرابك أمحاري وسيلوها بسامينكا إيرترا وسيلوها حج تقرأي بأزر لحالك حتت مناتو تعنتو يزولك حجي تقرأي السلام الله صار الله مسواة صار الله خمسة سنة تسينيها تقرأي تقرأي قني الله إيرتراوي ناسو على الله إيرتراها قرنا الله قال ملتات كبلو خلو أبقو قول آتي ممزري واني إيرترا الله حديرا لي حديرتنا تخارتا وري وقال ملتات حديرا لي حديرتنا وري واشعوم إيرتريا زولي ما تصوم افتق تاي تاهاتو له افتماب أو حديرا إيرتراها قرنا بلو شعور تقرر أخا ما جن نبي حق تقرأ أبي أزل الله حج تي أزل الله بتقرأ تلك الناس ما قال أزل الله ما قال إن كابي يعني حنتي حج تو أبزي أم حرام تعلم قصص الله حج كونات تتجمعرو أبي تي بي أم زولو ما لسنا مود ده أنا من فرنسا تي بي أزل قادو كونات تتجمعرو زخوني خونا محراي نأخصم كواجع كخلال الله يمزب زلوا أم حراي ما عارف ندي سمارت مخان رأي صغير حد صغير وزي ده تيك توك زوج لسه بيخون اللي بتزاره كلا الكل كم سلك كذي ترى دي خاني تقرأي قتاع قبل نيرون تقرأي نتي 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 تكذا نتي عدي عد حارش معين قال ملتا ستايل يوم ما قلت له أكره خربوته زي ذكره خربوته وأكره خربوته كو بحر داري خون زقبا غندر نابنس غندر مالت امحارنيا غيركم منبر اب غني حجر مالت يلك ديغلك تكتا نهر الخارطا نهر لبزي نهر لبزي ام نخسرو نغسكسرو نغسكسرو ابزين يلك تاريخ تسرح ايد لي كان كمان تاريخ عندك اب امرو نيت تغراو هيك متص زلو انت ايو دخنتي صلاينا بزي ابا سنه لبونا انا خمزي ابا غرزي كونا اغداسن استراتيجي كاونز بال غزات وساني عندك غزات طعمي وساني أبغزي وق أبغزي صعبة أبغزي تميت أبغزي شجر كل جزء
ግዝአት ሰፊሕ እንተራሊካ ሓደ ቦታ ካብ ሓደ ቦታ ንህላው ኸው ወሓሰሉ እስራኤል ካርታ እስራኤል አርኤን ተይለካ ሕጂ ሰሜናዊ ካርታ ናይ እስራኤል ጎልያን ዝበሃል ግዝአት ኣሎ ናይ እስራኤል ቦታ ይኮነ ናይ ሶርያ ዝኾነ እስራኤላዊ ናይ ሶርያ ምዃኑ ይኣምን እዩ ኣብ ካርቲ እዩ እትይዎ ኣሎ ተኾን ካብ ካርታ ካ እትኸኢልካ ሕቶቶ ኣዝዩ በሪኽ ቦታ ስለ ዝኾነ ኣብኡ ኮንካ ንሶርያ ሙሉእ ስለ ትቋፀሮ ኣብኡ ኮንካ ንእስራኤል ሙሉእ ስለ ትቋፀሮ ካብ እምባ ጎልያን ምውራድ ማለት ህላዊ እስራኤል ምብቃዕ ማለት እዩ እጂ እዚ ናይ ሶርያ ንምንታይ ሕዝኩም ሆቴልካዮም እንታይ ከፊእካ ምእዮም ዝብልኹ ሕዝኒ ኣለና ተኾንኩም ገዲፍኩም ሞ ንመኒኻ ትብሉ መተማ ዮሃንስ ዝበሉ ኦይ ቀደም ዳኣሉ ነይሩ ኮ ንሱ ኮምበር ሓራም ሓራም መፅኦም ዶ መኒኻ ትብሉ ኣብኡ ነብሩ ነሮም ስለ ሓደ ገዲፍና ሃፀ ክስተዶ ከምዚ ከምዩ ዝብለካ ዝኾነ ትግራ ኣለዉ ሃ ምላሽ እንዲ ነሩ ደረትኩም ኣለዉ ሃ ምላሽ ኮይ ነሩ ናይ ቦታ ደረት ንምንታይ ከምዚ ጌርካዮም ንሕወሓት እንዲኦም ከምዚ ገይሮም ከምዚ ገይሮም ሕጂ ሓንቲ ገለ ምልታት ሕጂ ታይ ክትመፅእ ዘለዋ ኮምበልቻ መደበር ተዓሊምናይ ግዜ ጥልያን ዝነበረ ቦታ እዩ ኮምበልቻ ናትና እዩ ብቤት ፍርዲ ይረኣየልና ኢ ከትብል ኮምበልቻ ይረከብካ እዋ ኣብ ክርክር ንስ እዩ ፃዕተይ ኮንኩ ዘሎ ናይ ሓቂ ዘርበካ ዘሎ ደሞም ደምኩብሎም ፕሮፓጋንዳ ሕጂ ትግራይ ሓይላ ውፅያ ስለ ዘላ ፕሮፓጋንዳ ከምኡ ኢካ ትነዝሓሎ ትረዲኻኒ ባህር ዳር ናይ ቀደም ባሕቲ ሕዳር እዩ ዝበሃል ነይሩ ትብሎም ብዘይልቦም ትግርኛ ክዛሮ ባህር ዳር ባሕቲ ሕዳር እዩ ዝበሃል ነሩ ቀደም ሽሙ ቀይርኩምሞ ትብሎ ባሕቲ ሕዳር እዩ ዝበሃል ዝቦታ እዚ ከምኡ ኢልካ ትሽሙ ኣብቲ ቤት ትምህርትካ ትገለም ባሕቲ ሕዳር ትብሎ ነቲ ባህር ዳር እዚ ዓድርቃይ ሑም ዲኻ ዓንዳት ዓድርቃይ ዝበሃል ቃልሲ ኣምሓራ ኢልካ ትህብ ትቃል መስማዕዮ ማይ ወይኒ ማይ ፀብሪ ማይ ኣጣል ማይ ጋባ ማይ ሰሮ ማዓት ዓድታት ኮይኑ ከም ዘሎ ማይ ማለት ብምሓርኛ ከዓ ውሃ እዩ ሕጂ ተምሓረ ጣዕሚ ዝገርመ ሶ እንታይ ይኸውን ዘሎ እቲ ፖለቲካ ክስታይ ጥራሕ ይኮነ እዚ ኣነ ዓንዳት ኣብዚ ዓለም ሓቂ ሒዝካ ገለ መለታት ወርቀት ሒዝካ ቤት ፍርዲ ገለስ ይሰርሕ ከምኡ ተሰርሐ ቀደም ስርያ መኒካ ትብሎም ተዓወተ ሶርያ ሓቂ ሒዝካ ቤት ፍርዲ ቀሪብካ ገለ ክኸውን ኣይክእልን ንስኻ እንታይ ኢካ ትግብር መሲልካ ዕፅፊ ተሓትት ክልተ ዕፅፊ ተሓትት ቤት ፍርዲ ሸዕብየ ዝበካ መሲልካ ንኣብነት ባህርዳር እዩ ደረተ ይተይልካ ኖኖ ባህርዳር ኣይኮነ ደረትኩም ባህር ንክልቲኹም ፍርቂ ክንመቕለኩም ደረትኩም ሻለ መተማ ዮሃንስ ይመፅ ሸ ደባሪ ቆይካ እንታይ ምልደባር ላሊበላ ኮ ናትና እዩ በቃ ላሊበላ ናትና ኢልካ ላሊበላ ናትና እዩ ንሱ ግደፎ ኣብታ ባህርዳር እዛ ባህርዳር ባሕቲ ሕዳር እያ ትበሃል ነራ ተቀይረ ኢልካ ብኣካ ትካታ እዚ ናይ ኮምበልቻ ከዓ ናይ ማዓስከር ናይ ጣልያን እዩ ነይሩ እዚ ከምዚ ንሕናና ነርናዮ ገለምታት ንሕናና ንምክት ነርና ኮምበልቻ ናትና እዩ ትብል ኮምበልቻ ዝነበረ መከራኸሪ ካ ሽዑ ዓብይ ኮንቱ ዶ መሲልካ ወልድያ ሕጂ ኮም ንሙሉእ ምዕራብ ትግራይ ኣከራኻሪ ኢልካ ንሕራ ቀሚጥካዮሲ በዓልካ ተኣሚንካሉ ትደባቢ ድ ክኾን መሲልካ ኣብ መኒካ ትብሎ ዳባጉና ድሓር ዳባጉና ኮይኑ ስቃ ይብሉካ እዮም ድሕሪ 1 ዓመት 20 ዓመት ሽዑ ከዓ ኣክሱም ናይ ኣቦታት በቸም ከምእዮም ዝብሎም ሓሩ ትፈልጥ ኢካ ኣክሱም ናይ ኣቦታትና ናይ ቅርብ እዮም ዝብሉ ሶ ኣክሱም ነምፃያ ይብሉ ማለት ሽዑ መወዳእታ ሕጂ ተጋሩ እንታይ ክኾኑኣሎዎም ተልካኒ መስፋሕፍሕ ሕልሚ ኣብ ኣእምሮም ክእትውሎም ሓጢአት ኣይኮነ መስፋሕፋሕ ሓጢአት ኣይኮነ እ ናይ ኤርትራውያን ደርዮ ሕጂ ኢሮፕ ምስኣተወት ናብ ኤርትራ መዓት ኤርትራዊ ተሓዊሱ ትረዲኻኒ መዓት ኤርትራዊ እዚ ደጋፍ ማለት እዩ መዓት በቃ ኢሮብ ሕጂ ናትናዮም ናት ገለ መለ ኢሮበይ ገለ ጀሚሩ ንእሽተ ኢሮብ ካብ ትደልሲ ምልእቲ ትግራይ ዘይትደሊ ተጋሩ ናትናዮም ሕዋትናዮም መሬት ትግራይ ከዓ ናተይ መሬተይ ተጋሩ የምባል ምግደፎ ኣብ ትግራይ ዘሎ ህዝብ ኤርትራዊ ኢልካ እዚ ትካታ ቆሪፆም ከይወስድዋ ነዚኣኻ ወስድዋ እንዮም ግን ከምቲ ግቡእ ከምኡ ይኸውን ነይሩ ምሻለካ ከምቲ ግቡእ ከምኡ ይኸውን ነይሩ ሕጂ ተጋሩ ስነ ልቦኖም እንታይ ክኾኑሎም ሓደ ፀላእ የብሎምን ከምዚ ኣምሓራይ መን ይፈጢሮ ተይካ ትግራዋይ ፈጢሮ ኣምሓራይ ዝበሃል ክልል ትግራይ ፈጢራቶ
اوكي اورومو قلمل تدني كشيتي قلمل من يفطي روتيل كاني ابي احمد كم صبو كركرني عرب صبا الناس تي زعبيت حوحات زز قبله زز تولد ابو اديسا استا كوين انتغري حدا غاز خوزلو زبل نجر ودقتنا ايليت حساب تغراي تغراي صلاتي بلا صلاتي تغراي بعلو تغراي باستراتيجي حاسس لذي كاله مريكا اوراريس كيب كام كيد كان انفستر حقالو او كيد كان انفستيجر كان ام ودا تا غلمل غلمل زماسيو سلازي فزعل لك كل التول على هله تاول علي لو مزابون هله تاول على هله غير نوسيو كغرما كا نايتريلس ولا بزحجي ايران متقعتي تقدر كلها دارغاتي 900 تاويت صره ميسايلات هذا غولان هايتس ده تاويت تخيت ده كلتي رادارات اكتبل نا اسرائيل 900 تاويت ابي غوبتاتنا يغولان يزلو مولات بتعم بر نبعل سوريا غلبل اطراي زي كنا بعل عمان نخلو نت ميدل ايستون زقواتاصر زوباي ولا بتشاف يكون ولا نغبسي مولات برادار مالك هذا استراتيجي قوي كغوبتا معرف ني وسان بان كلات نستفارنا يبرن እስራኤል ግን ኃይል ብነበረ አዋን ዕድል አድርኸቦት ለያ ኃይል ትራይ ኮነ እንኳን ትወሳ ነገርካ ታሽሙ ታይሚ ኩነታቱን ትመርጽ ይካ ናብነት ኩነታት ሕጂ ጆስ ሽሕ ግዜ ወላ ኃይል ያለካ ዝኾነ ነገር ናይ ዓምስ ካ ትሐድገን ትኮይካ ምትኩታፋት ምዘጋጥም ምልኻፋት ክላኻተር ካለኒ ወይ ካስኻ መላኻት ትምህዝ ዕድል ዝዓሰርተ ግዲሽ ዋራህ ዓቅማ ፍሪት ኣስቅል ያፀኒ ሓዛናይ ክላም ተዘጋጥም ከውን ከም ዘጋጥመ ከ ያ ትግብር ባዕልካ ዓንዳት ኖ ሕጂ ታይ ይመስለካ مغنيات او قوم نبر لا ابنت حجي زاني الله ما طاقات ما ان شاء الله يهضموا له قوبو تبصيحهم كتاب قوبو تقول يسيلك تخيل مرسا طيب مرسا دي بانتا دي ماسا ماسا تبص عندهم تقول عصر تجي تشوار حملو سنه عمتو نقول مساتهم كوفيلهم مع حرشه مع سبب باسابيسهم مع بروباغندا نزيعو مالتي كندي توت كندي مشلا توصيد زله خاطر تقرا او كوفيلهم دحرسو مساتهم برتا حنقيطهم يحلو አንስቶም ከይተረፋካ በቃ ይሰርሓ ቢን ተረክበይካ ማዓት ማዓት ምልሻ ማዓዚ ማሻላ ማዓት ጡጥቋይ ተወስድካ ምዕራብ ትግራይ ትብል ካብ በዓል ኣለማጣ ትኸይድ ክልተ ዓመትን ኮፍቴልካ እኳ ቀሊል ኣይኮነ ሓደ እቲ ናትካ ኣጀንዳው ተስፋዕፈ ምናልባት ሕብረተሰብ ዘሎ ተተቀቢልካ ኣይተቀብለካን ከዓ ተሓርስ ሓሪስካ ናይ 4-5 ዓመት ዘረጋጋእካ እክሊ ስካ ትምለስ ቀሊል እኳ መሬትና እዚ ናይ ቦታትና እዩ ይኸልካት እኮ ተፋናቅል እኮ ይኸሰብ እኮ ፀላሕ እኮ ተፋናቅል ብዓብይ እውን እኳ ኣብቆቦ ኮፊልካ እውን ካዳሕራይ በዓል ኣልውሃምና ዝበልከ ኮንከ ካ ተሓትት ዘለካ እምበር ኣላማጣ ኮፊልካ ኣይኮነን ሕጂ ሳይቆፅሩ ናብዛ ሕጂ ሰዓት ገርመካ ወላ ሓደ ዝተወ ዝገጠመ ተኣሽሙ ብፍላይ ዝኮኑ ይቀትሪ ደው ኢልዎ ትኪሉ ዝተዋግአ ምልሻ ናይ ዓደም ሓራይ ነበረ መፅኦም ከ የምሎም ካ መዓት ዕጡቃቱን መፅኦም እዮም ክረዱ ከይዶም ኣብ ታሪክ ዓንዳት ኣብ ታሪክ ኣምሓራይ በይኑ ኣብዚኣ ቦታ ተዋጊኡ ስዒሩ ትብለለይ ክተምፃሊተና ካብ መቅደላት ሒዝካ ናይ ሃፀይ ቴድሮስ ሃፀይ ቴድሮስ በዘወይ ኣምሓራ ኣይኮነን በዲ ትግራዊ ወዲ ቅማንት እኒ ግን ድሓን ብምሓራ ንክዶም ኣብ ከምዚኣ ቦታ ተዋጊኡ ኣምሓራይ በይኑ እዚኣ ስዒሩ ትብለለይ ቦታ ክተምፃሊተና ካብ ታሪክ የለ ሕጂ ትሽግር እንታይ ድመሲልካ ኣምሓራይ ስማርት ዝገብሮ ብምንታይ ተልካን ብሓይሊ ይኮነ ሓይሊ እኳ ካብ መንነት እዩ ዝመፅእ ሓይሊ መንነት እዩ ዝፈጥሮ ምሻለካ ናይ ሓባር ኢንተረስ ናይ ሓባር ስምዒት ናይ ሓባር ስነልቦና ንስ እዩ ዝፈጥሮ ኣምሓራ ናይ ሓባር ስነልቦና የለን ንክስቶ ንክድኒ ዋላ ብዚ ናይ ፋኖ ገለ ንደሪ ሕጂ ወሎ ዘሎ ፋኖን ጎጃም ዘሎ ፋኖን ሓደ ስነልቦና ይብሉ ባይዘወይ ጎጃምን ወሎን ኣይራኽቡን እዮም ኣብ ውሽጢ ምሓራ ብሃይማኖት ደረጃ ተሪኸዮ ዝኮነ ወዲ ወሎ ሙስሊም ተኮይኑ ኣምሓራ የብለካ እዩ ኣይቅበሎን እዩ ብሃይማኖት ደረጃ ተመፂካ እውን ሕብረት የለን ትግራዋይ ኣስላማይ ተሓይትከ ያ ኣስላማይ ትግራዋይ ዝብለካ ትግራዋይ ከዓ ትግራዋይ ዝብለካ ንክልትዮም ዘራኸቦም ነገራት ኣሎ እዚ ኩሉ ሓይሊ እናሃለዋ ትግራይ ዝብለካ ዘሎ ጅግና ህዝቢ እናሃለዋ ዝተሃሰየት ያትልካኒ ሌደርሽፕ መሪሕኒ እስትራቴጂ 34 ዓመት ንቅድሚት ዝኸይድ የብላን ኣምሓራ እንታይ እዩ ፅቡቅ ነገር ዘለዎም ብጣዕሚ ስማርቱ ዝኮኑ መራሕቲ ኣለዎም ክውድቡ እዮም ዘይክእሉ ኣብ መሬት ተግባራዊ እዮም ክገብሩ ዘይክእሉ እምበር በላሕቲ ዝኮኑ መራሕቲ ኣለዎም ዘሴም ካ ሕጂ እንታይ ገብር ኣሎ ብኦሮሞን ካብ ዓዲ ምሓራ ስማርት ዝኮነ መሪሕነት ይወስድ ኣሎ ካብ ትግራይ ከዓ ስማርት ዝኮነ ስነልቦና ይወስድ ኣሎ መሪሕነትን ስነልቦናን ኣዋሂዱ ኣብ ክልላ ኦሮሚያ ይሰርሖ ዘሎ ታኩሻይቲ ክዝበልኩ ሃገር ንሰ እዚኣ ተሰሪሐ ሕጂ ሓደገኛ ትገብራ ትግራይ ማለት ሕጂ ህላዎ ትግራይ
ابي حمد بايزوي كامن محرم تقرا يفرح اجي ازي صقاي كتقوم تخد كل لك لذي زقونس اب تقرا يسمو لبوناتايك مص زلوم نصرعي خند حر جميل لك كم زيت السجير كاخذ وقعه خمز لك كمحرم زلو رايون دزناي اب አጥሙለትነው የሚሰርቁ ገረዝ ብል ተጋደረ ያለ ሐደብ ስታይ ሪሄሩዚ ብዚ አጥሙለትነው ገረዝ አቶም ሐሩ እንዳሰረቁ ኮዱ ኮሎስ ተጋደላይ ናይ ህወሓት ዝቀድሖም ነው ቲዲኤፍ አንተ አጥሙለትነው የምትሰርቁ ገለገለ ይዙሎ ህጆም ትግቡ እንታይ ቆውን ይሮ በዚ አጥራሐረያ ተጋደላይ ብረት ሒዚ ዝቀድሖም ዘሎ ነቶም ሰርቁ ዘሎ ናይም ሐራ ቦታ ይተጋሪም ተቋጽሖም ሰራዊት ትግራይ ግን እት ህዝብ ይክንድ ዝፈርህ ክንድ ዝርዕድ ተጋሩ ብመኻኑ ጥር ሓንቲ ከም ዘይገብሩ ፈይጦም ከይቀትሉኒ ማይብልኒ ኦፍ ኮርስ ሃይላት ወጋጣቲም ንጸናየም ዘለልዩ ንዓነ ሓንቲ ገብሩልና ነን ስለዚ ንስራቅ ተባይሉ ከይደም ሰርቁ ገለምታት ገለገለም ዘሉ ከብቲ ጉብ ግን ማን ይኽሰርቆ ዝግቦ ነይሩ ስቴልካ ሰራዊት ትግራይ ካብ ባንክ ጀሚርካ ካብ ዝተኣከበ እኽሊ ጀሚርካ ነዳዲ ጀሚርካ ድኳናት ጀሚርካ ኣውሽ ናይ ጸላ ቦታ ዘሎ ጓሓጉሒ ካይኻ ተወስዶ ንጸላይ ቆጠባዊ ስና ኣምራዊ ክሳራታት ተሰዕበሎት ክላለካ ፅባሕኒ ጎፍቲ ከባ ብኩናት ተወልዑ ህዝቢ በዕሉ ትሽግር ዝበፅሐ ህዝቢ ንስኡ ኣፃርቶም ናቱ ወገና ዝትስእ ምስ ትግራይ ከይትዋግ ተዋጊኹም ቅድሚ ሕጂ ከምዚ ኣገርኩምና ሕጂ ኣክመፂኦም ጥሪትና ሃብትና ከምዛ ክወስዱ ወዮም ግደፉ ክብል ዝኽእል ህዝቢ በዕሉ እዩኒ ሕጂ ንምሓራይ ምስ ትግራይ ክንዋጋ ኢና ኢልካ ንደብሎ 100,000 ኣምሓራይ ክኸት ትኽእል ሕጂ ሰለምታይ ዝኸትት መሲልካ ተታዊተ ተዓዊተ ተታዓዊተ ኸይ ማርኽ ተማሪኸ ወተተሓብሒበኽ ስደደ ይዝብለከ ጅዚ ማስ ኣብዚ ይዝረብዳ ይዝረብ ምናልባት ካል ቆላሪ ፅምከ ይወስዶ ምሩ ካብዚ ሕኻ መሓዝ ገለ ጅግን መተ ይኮና ታይምታይ ጅግነት ይመቁፃ ዝበልከ ስነ ልቦና ኸ ንሱ ኸ ይሞት ዝዛርብና ዘሎ ሕጂ እንታይፋሉ ስነ ልቦና ዝግራዋይልቦና ትግራዋይነት ከምዚ ከምዚ ዝበሃል ስነ ልቦና ዘሎ ክጠፍእ እሱ ይትፀላእ ናይ ትግራይ ያ ጽቡቕ እኳ ተኾነ ግን ምስቲ ኣብቲ ዞባ ዘሎ ሕብረተሰብ ዝኸይድ ኣይኮነን ምክንያቱ ስነ ልቦና ስቱ ሒዝካ ምስ ሻዕብያ ክትነብር ኣይትኽኒኻ ስነ ልቦና ስቱ ሒዝካ ምስ ናይ ኣምሓራ ኢሊት ውን ክትነብር ኣይትኽኒኻ ብልክዕ ዝተረኣዩ ኣጋጥሚ ምክንያቱ ኣብዚ 2-3 ዓመታት ዝነበረ ኩናት ስነ ልቦና ናይ ኩሎም ወተሃድራት ርኢና ኢና እዚ ማንም ዝምስክሮ ማለት እዩ ዓለማት ከይተረፋ መስኪሮን እየ 15,000 ዝኣክል ሰራዊት ሕሰብ 3,000 ዲግሪ ተኸቢብካስ 15,000 ሰራዊት ምሩካት ኮፊብካ ትኸይድ ሪኦም 15,000 ብዓይኒ ሓለዋ ክንደይ ኣባላት ኢኻ ኣብ ግንባር ክዋግኡ ወይ ከዓ ረዳት ክኾኑ ዝግባእ ካብ ሓለዋ ክትዋፍር ክንደይ መደቀስቲ ክንደይ መግቢ ክንደይ ማይ ተፅዕኖ ክንደይ ክፈጥር ሞ ከዓ 3,000 ዲግሪ ተኸቢብካ እዚ እኳ ትስነ ልቦና ኣብታ ሰዓት እያ ምናልባት ናይ ሻዕብያ ወይ ከዓ ምናልባት ኣምሓሩ ወይ ኣብዩ 3,000 ዲግሪ ተኸቢቦም 15,000 ሰራዊት ማሪኮም ከም ገይሮም ከኪቦም ክኸዱ ኢልካ ትሓስብ ሕጂ ትስነ ልቦና ኣብቲ ዞባ ኣይሰርሕን እዩ ኣብቲ ዞባ ክንኮልና ብፍላይ ብሰሜን ብደቡን ዘሎ ፀላኢ ዝስራሕ ኣይኮነን ሕጂ ከዓ ከምዚ ዓይነት ኣጋጣሚታት ክርከብ ከሎ ኣብ ኣላማጣ ደው ዘይኮነ ትኸይድ ዋላ ደሴት ኣብ ብሕጊ ተረትዕካ ክሳብ ትወፅእ ድዩ ወይ ከዓ እስኻ ብዝኾነ ኣጋጣሚ ግድም ትወፅእ ከምዘለካ ክትወፅእ ኣብ ትኾነሉ ግዜ ግዚኡ ክሳብ ዝኣክል መዝሚስካ ትወስድ ሕርሻካ ትሓርስ ቁጠባካ ትረጋግእ ከምኡ ገይሩ ክንደይ ቁጠባ ድማ ኣረጋግኦም ክንደይ ኣምሓሩ ከይተረፈ ክገርመካ ሻዕብያ ክንደይ ስምስም እያ ሸይጣ ብምዕራብ ትግራይ ክንደይ ኣትሸይ ዘላ እዚ መዓልቶም ንሪኦ ዘለና እዩ ሚልዮና ዶላር እዮም ዝሓፍቲ ዘለዉ ሕጂ ንሳቶም እቲ መሬት ናይ ትግራይ ሒዝካ ኮፍ ምባል ብዓይኒ ጎበጣ ብዓይኒ ሰብ ምዝባል ገለ ኢና ንሕና ንገልፆ ንሳቶም ብምንታይ ገልፆ ብዓይኒ ቁጠባ ብዓይኒ ናይ ቁጠባ ምርግጋእ ክንደይ ሚልዮናት እዮም ዘእት ዘለዉ ዋላ 3 ዓመት ኮፍቲ ኢሎም ንዓቶም ብጣዕሚ ውፅኢታዊ ንዓቶም ስለዚ ሕብረተሰብካ እንዳፀነተ ቁጠባ ከእንዳተዳኸመ ምውናዕ ስለ ልቦናይ ከይጉዳይ ኢልካ ከኣስትኻ ልክዕ በታ ንዓኻ ትመስለካ ሓጊ ትኸይተራ ኮንካ ንሳቶም ካ ዕፅፍ ዮም ካሓትካ ስጓሕ ንጎ ስለዚ ምናልባት ናይ ኣላማጣ ዘሎ ኩነታት ካሓትዉ ፀኒሖም ገሊዮም ኣብዚ ኮመንት ሰራዊት ናይ ኢትዮጵያ ወይ ከዓ ፌደራል ዘሎ ብሳዕ እዚ ዝተወሰኑ ምልሻታት ናይ ትግራይ ከባቢ ንምክትታል ኣብቲ ወሰናስን ዙርያ ናይ ኣላማጣ እዮም ዘለዉ ናብ ሸነኽ ምዕራብ በዓል ኦፍላ ዝበሃል ከባቢ እውን እንዳርጋ ተንቀሳቀሱ ዘሎ ምልሻ ናይ ትግራይ ዝበሃል ማለት እዩ ብዝኾነ ኣብዚ ውሽጢ 2-3 ሰሙን ምዕራብ ትግራይ እውን እንዳርጋ ሓራ ዝወፀሉ ኩነታት ከጋጥም ተኽሎታት ኣሎ ምክንያቱ ጀነራል ታደሰ ወረደ እውን ዝገለፆ እዩ ዝያዳ ብከመይ መልክዕ ይኸውን ከምዚ ኒሄ ኣላማጣ ካል ምዕበራታት ምዕባለታት ክንሪኢና ጉዳይ ናይ ኤርትራ እውን ጆሳዓንቲ ወይ ምናልባት ገዲስከኢኻ ስለዚ ብዙሕ ምዝራብ ዘሎ ኮይኑ ስማዓንን ግዜኦም ከይድ እዩ ኣብ መወዳእታ ዝተርፈታሃል ጆስ ከ እንታይ ይትለና
نعم وداتا ترفي لاني اللي عندنا تزبها لتوهاي ليغن كابز حلفه خمهار كلهم تمتقروا مرسي والحجر يزنا يا ألماطا قال نينا زها خير مسكنتي ابغي كينات تغراي زنا برزني وفر اولولا قال ملتا مورالنا يتغروا على تسقيل زنا برسي لك قوم يحجي دوم زولو زدق هوري يا بقى تي تي جننتنا سرينا سبن اب تغراي ነገዛር ስኸምጽላ አተሐሳስባምበር ንኹነታት ከሚገርካት ውድ ዘይ ምርዳ አተሐሳስባምበር ጅግነት ጎድል ይፈለጥ እሱ ኮነ ዘትልኩም ሕጂ ሕጂ ዓንዳት ኣብ ውሽጢ ኢትዮጵያ ዘሎ ፖለቲካ ብደቂቕ ዓለም ከባቢያዊ እቲ ሪጂናል ዝበሃል ፖለቲካ ኣብቲ ከባቢ ሓደገኛ ዝዋ ስለዝኾነ ከ ኣብኡ ዘሎ ኩነታት ካ ብዝግባእ ምርዳእ ካብኡ ሓሊፍካ ከዓኒ ዓለማዊ ኩነታት ናበይ ገፅ ይኸይዳሉ ምርዳእ ክልል ኮንካ ምስ ሃገራት ርክብ ከተካይድ ይከኣል ዲፕሎማሲ ወርክ ፀቕጢ ክገብራ ዝኽእል ኣብ ክልል ካልኦት ሃገራት ትርዲኻኒ ፓወር ዘለዎን ሃገራት ኣብ ምዕራብ መዓት ምሁራን ተጋርሉ ደገ ኣብ ዓለማዊ ትካል ሰርሑ ኣብ ሕብረት ሃገራት ሰርሑ ኣብ ኤሮጳ ዩኒየን ሰርሑ ኣፍሪካ ሕብረት ሰርሑ መዓት ተጋሩ ምሁራን ኣሎ እዚኣቶም ዝዝለዓለ ስርሖም ብውልቀ ሰባት ገይሮም ሃገራት ረኪቦም ፀቕጢ ዝገብርሉ መንገዲ ዲፕሎማሲያዊ ዝብሎ ዘሎ ካዓቶ ይንስዩ ጂ ድራንድ ሕጂ ምዕራብ ትግራይ ተመለሰ ንበል ዶብ ትግራይ ተመለሰ ንበል ትግራይ ናብቲ ንብር መፅያ ንበል ድሕሪ እንታይ ኣጀንዳ ኣሎ እጂ ከምኡ ምስ ቀፀለት ኣብ ኢትዮጵያ ምርጋ ምስ መፀ ድሕሪ 10 ዓመት ካ ኮይና ትውላዕ ማለት እዩ ምክንያቱ ዘይ ደቀሰ ኣምሓራ ኣለው ዘይ ደቀሰ ኦሮሞ ኣሎ ስትራቴጂ ናይ ኣብዚ ውሽጢ 10 ዓመት እዚአን ክስርሕ ኣለዎን 15 ዓመት እዚአን ክስርሕ ኣለዎን 20 ዓመት እዚአን ክስርሕ ኣለዎን 30 ዓመት እዚአን ክስርሕ ኣለዎን 40 ዓመት እዚአን ክስርሕ ኣለዎን እዚን ክስራሓት ኮይነን ጂኦፖለቲክስ ናይ ተኸባቢ ጥራሕ ዘይኮነን ጂኦግራፊያ ወቃ ምጣ ካብ ግምት እቱ ሓደጋ ተጋጢሙ ቤን ትወፅእ ምሻለ ኣብዚ መኒካ ትብላ እዚኣ ፊንላንድ ሲ ኣብ ልዕሊ ምድሪ ካብ ዘሎ ገዛውቲ ኣብ ትሕቲ ምድሪ ዘሎ ገዛውቲ ይበዝሕ ናይ ፊንላንድ ጥቃ ሩስያ ዘሎ ንምንታይ ሃኒፅ ኣብቲ ሆቴል ቀንግን ኦ ኒክሎር ፅባሕ ተመፂኡ ሲ ካዲምኩም ናብዚ ኣቶ ወያ ትብሎም ዘላ ማይ ኣለዎ ምግቢ ኣለዎ በቃ ፍሬሽ ኣየር ኣለዎ ገልምታት ኣንደርግራውንድ ሰሪሓቱ ዘላ መኒካ ትብሎ እዚ ፊንላንድ ኣብዚ ዓዱም ከምኡ ኣለና ማለሲ ሓደ ከባቢታት እንታይ ትብሎም ዘላ ትልካኒ ሩስያ ናብ ገምዚኣ ትኸይ ዘላ እሞ ሓደ መዓልቲ ክትውዳእና ክትፍትን ስለዝኾነት ናብዚኣ ክትኣትው ኣለኩም ማዓሲት መዓልቲ ግን ኣይትፈልጦ ንስኻት ትግራይ ኣብዚ ከባቢ ዘሎ ጂኦፖለቲክስ ናብ ሓደገኛ ክኖታት ይኸይ ስለዘሎ ሓደ መዓልቲ ሃገር ክንኮን ኢና እሞ ሃገር ክግብረና ዝኽእል ነገር ግን እንታይ ትሒዝና እዩ ብዝተኻለ ኩሕጂ ክልል ኣምሓራ ዝበሃል ቦታ ምስ መን ኢካ ትብሎ ከምዘየዳዊ ክትገብሮ ትኽእል ኢካ ምስ ሱዳን ዓፋር መሬት እንደርታይ ብታሪክን ብገለ መልታትን ሰራሕቲ ሕዋሕ ተጋሩ በዓሎም እዮም እዚ ቅሬታ ክሓትብሉሎም ተጋሩ በዓሎም ነብሶም ደራፋይ ኣሎ ወፂዕክ ነፍሰይ ኢሉ ዝደርፍና ወፂዕክ ነፍሰይ ክብሉ ክእሉሎም ወፂዕክ ትግራይ ክብሉ ክእሉሎም ሻዕብያ ከምዚ ገርና ክሶ ከምዚ ገርና እዚ ሳዕብ ኢ ታጠንቂ በዓሎም ብስትራቴጂ ክሓስቡ ዘይምኽኣሎም ንፀላይ ነብሶምን ትግራይ ንሕሊፎም ሂቦም ስለዚ ናይ ስትራቴጂ ኩነታት ክስተኻኸሉ ክክእሎም እዩ ከመይ ዝብላ ዓንዳት ቴንክዩ ብሓንሳብ ስለዘምሰላ ብወገነይ ወዲእ ኣለኹም ያክለና ይኸውን እዎ ነዊሕ ሰዓታት ሒዝኒዮም ሰማዕትና ንዓኸ እውን ጆሲ ሓሙስ ምስ ሓደሽቲ ምዕባለታት ክንምለስ ኢና ቴንክዩ ኩልኹም እሺ ቴንክዩ ብሩቅ ምሸት ኩልኹም ይቀኒልና ብሓንሳብ ስለዘምሰና ሰዓብን ወደስ ውፅዕ ቀመማይ ደኮት ማይ ቀጠለማይ ሰዓት ሰዓብ ውፅዕ ቀመማይ ደኮት ምኽት ማይ ቀጠለማይ ንመሰል ካዓልሲ ኣንታ ዝህብ ክብረት ንሓሊት ከምሃብ ኣይቁፅር ስዕረ ከምዚ ዩ ተሓቂ ከምፀሓይ ንግሆ
عدي بينا قيد ترق زي زلنا غسو زي زلنا غسو لك باتنا تسهدو وانت كينكسو وانا غينكسو لغي لغي للا رموس عب سعبني عب سعبني قال قال خيط عجبيك حسابي تحبني تحبني سعب سعب سعبني سعب سعب سعبني هلاي سعب صعب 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 تلاي صعب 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 بقال جد لومين محرر لا جزانو يدتان تقصر عود مو ينكر حبس لبلب يبري عادي ببري حجن وقت ما حاز تفكى خبزنا يمقدي نحل النمبر ما حاز داخل زين مقواس نحادي حمامر زين ملاي نحادي تقامى صعب صعب صعبني صعب صعب صعبني كلاي صعب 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 صعبني صعب صعب صعبني نع الصعب يا ايه